ዘይከውን። ኣበይ ኣበይ መሃለኹ፣ ኣበይ ኣበይ መሃለኹ። እረ ምሕረትካ ፍሉይ እዩ። ኣበይ ኣበይ መሃለኹ፣ ኣበይ መሃለኹ። ሰላም ይኹሉ የሱስ እንከሎ ሰላም። ኣውጅሉ እስከ ሎሚ። ደሓን ይኹሉ ኣምላኸይ ከሎ ደሓን። ሰላም ይኹሉ፣ ሰላም ይኹሉ የሱስ እንከሎ ሰላም። ደሓን ይኹሉ ኣምላኸይ ከሎ ደሓን። ኣውጅሉ ሎሚ ንነገርኩም። ሰላም ይኹን፣ ሰላም ሎሚ፣ ሰላም፣ ሰላም። የሱሰይ ከሎ ሰላም። ደሓን ይኹሉ፣ ደሓን ይኹሉ ኣምላኸይ ከሎ ደሓን። እስኪ ካብ ዘለና ተሲእና ኢድኒ ተተሓሒዝና ሎሚ ክንእውጅ ኢና። ሰላም ይኹሉ፣ ኣነ ግና ይብል ኣለኹ። ሎሚ ግና ሰላም እዩ ኣባኻ። ሎሚ ግና ሰላም እዩ ኣብ ቤትኪ። ሎሚ ግና ሰላም እዩ ኣባኻ። ሎሚ ግና ሰላም እዩ ኣባኺ። ሃሌሉያ። ሰላም፣ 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 ሰላም። ደሓን ይኹሉ ኣምላኸይ ከሎ ደሓን። ሰላም እዩ፣ ሰላም፣ ሰላም። ሰላም ይኹሉ ኣምላኸይ ከሎ ሰላም። ደሓን እዩ፣ ደሓን፣ ደሓን፣ ደሓን። ደሓን ይኹሉ የሱሰይ ከሎ ደሓን። ጽቡቕ ይኹሉ ሎሚ፣ ጽቡቕ ይኹሉ ኣምላኸይ ከሎ ጽቡቕ። ሰላም፣ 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 ሰላም። ሰላም ይኹሉ ኣምላኸይ ከሎ ሰላም። ደሓን ይኹሉ ኣምላኸይ ከሎ። ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ፣ ኩሉ ከም ዘለዎ ነመስግን ኣሎና። ገና ከነመስግን ኢና። ኩሉ ከም ዘለዎ ነመስግና። ኩሉ ከም ዘለዎ ንዝምር ኣለና። ኩሉ ከም ዘለዎ ንዝምር ኣሎና። ኩሉ ከም ዘለዎ ንዝምር ኣለና። ኩሉ ከም ዘለዎ ነመስግን ኣለና። ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ነመስግን። ስለዚ እንታይ ትእውጅ ንስኻ? ሰላም ይኹሉ ሎሚ፣ ሰላም፣ ሰላም ኣምላኸይ ከሎ ሰላም። ሰላም ይኹሉ የሱሰይ ኣውጅ ሎሚ፣ ኣውጅ ህዝቢ ኣምላኽ። ሰላም፣ ሰላመይ ይህበኩም፣ ሰላመይ ድማ ሓድገልኩም። እቲ ኣነ ዝህበኩም ሰላም ግና ከምቲ ዓለም ትህበኩም ኣይኮነን ኢሉ። ሃሌሉያ። ሰላም ደሓን ይወ፣ ደሓን ይኹሉ ኣምላኸይ ከሎ ደሓን። ሰላም እወ፣ ሰላም እዩ። ሰላም እወ፣ ሰላም፣ ሰላም፣ ሰላም። የሱሰይ ከሎ ሰላም። ደሓን ይኹሉ ኣቦይ ከሎ ደሓን። ኩሉ ከም ዘለዎ ነመስግን ኣሎና። ንርኢ ኣለና ንሕና ግና እወ ኩሉ ከም ዘለዎ ንዝምር ኣሎና። ኩሉ ከም ዘለዎ ንዕልል ኣለና። ኩሉ ከም ዘለዎ ንዕልል ኣሎና። ኩሉ ከም ዘለዎ ንዕልል ኣሎና። ኩሉ ከም ዘለዎ ነመስግን ኣለና። ኩሉ ከም ዘለዎ ነመስግን። ነመስግን ኣሎና። ኩሉ ከም ዘለዎ ንዝምር ኣሎ። ስለዚ እንታይ ትእውጅ ህዝቢ ኣምላኽ ሎሚ? ሰላም ይኹን። ሎሚ ሰላም ይኹሉ። ሎሚ ደሓን ይኹሉ። ሎሚ ፈውሲ ይኹሉ። ሎሚ ጽቡቕ ይኹሉ። ሎሚ ሰናይ ይኹሉ። ሃሌሉያ። ደሓን ይኹሉ። ኣምላኸይ ከሎ ደሓን፣ ደሓን እዩ ንዓይ፣ ደሓን ይኹን። ሰላም እዩ ንቤተይ፣ ሰላም እዩ ንምድረይ፣ ሰላም፣ ሰላም እዩ ንህዝበይ፣ ሰላም፣ ሰላም እዩ ንወገነይ፣ ሰላም። ኣምላኸይ ከሎ ሰላም። ደሓን እዩ ሎሚ፣ ደሓን፣ ደሓን፣ ደሓን እዩ ኩሉ። የሱሰይ ከሎ ደሓን፣ ደሓን እዩ ሎሚ፣ ደሓን። ደሓን እዩ ኩሉ። እወ፣ ደሓን እዩ ኩሉ፣ ደሓን፣ ደሓን። ንወገነይ ደሓን፣ ንቤተይ ደሓን፣ ንህዝበይ ደሓን እዩ ኩሉ። እውጅ ኣለኹ ደሓን፣ ደሓን ይብል ኣለኹ ኣነ ሎሚ፣ ደሓን እዩ ኩሉ። ሰላም ይብል ኣለኹ ሎሚ፣ ሰላም። ጽቡቕ ይብል ኣለኹ ሎሚ፣ ጽቡቕ እዩ። ሰላም ይብል ኣለኹ ሎሚ፣ ሰላም። ደሓን ይብል ኣለኹ ሎሚ፣ ደሓን። ንእውጅ ኣለና ደሓን እዩ ሎሚ። ንእውጅ ኣለና ሰላም እዩ ሎሚ። ንእውጅ ኣለና ጽቡቕ እዩ ሎሚ። ንእውጅ ኣለና ሎሚ ኩሉ ጽቡቕ እዩ ንብል ኣለና። ደሓን እዩ፣ ደሓን፣ ደሓን፣ ደሓን። ደሓን እዩ፣ ደሓን፣ ደሓን፣ ደሓን። ሰላም እዩ፣ ሰላም እዩ ኩሉ። ኣምላኸይ ከሎ ሰላም፣ ሰላም እዩ ኩሉ። ኣቦይ ከሎ ሰላም። እስከ ብእልልታ ሰላምታና ንግለጽ ሎሚ። እግዚኣብሔር ይባረክ። ሎሚ ኣጋንንቲ ይስምዑ፣ ሎሚ ሰይጣን ይስማዕ፣ ሎሚ ስጋ ይስማዕ፣ ሎሚ ጸላኢ ሰላም ዘበለ ይስማዕ። ሃሌሉያ። ሎሚ ንእውጅ ኣለና ሰላም። ሎሚ ኩሉ ደሓን እዩ ንብል ኣለና። ሎሚ ሰላም ዝሰኣነት ነፍሲ፣ ሎሚ ሰላም ዝሰኣነ ሓዳር፣ ሎሚ ሰላም ዝሰኣነ ቤት፣ ሎሚ ሰላም ዝሰኣነ ነገር ሰላም እዩ ንብል ኣለና። ሎሚ ንእውጅ ኣለና፣ ሰላም እዩ ንብል ኣለና። ጸረ ሰላም ዘበለ ይውጻእ ብስም የሱስ። ጸረ ሰላም ዘበለ ይውጻእ በጌታ በኢየሱስ ክርስቶስ። ሰላምና ዝወስድ ዘበለ በኢየሱስ ክርስቶስ ስም ካብ ሕጂ ንዘለኣለም ካብዚ ህዝቢ እዚ ይውለቕ ይብል ኣለኹ። በኢየሱስ ክርስቶስ ስም ተለቐቕ ብስልጣን የሱስ። ራባሳ ካራዳባ ሾኬባሲ። ኣሜን፣ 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 ኣሜን። ኢየሱስ። ሰላም እዩ ሎሚ፣ ሰላም እዩ ሎሚ፣ ሰላም፣ ሰላም እዩ ሎሚ፣ ሎሚ ሰላም እዩ። ሎሚ ንዓኻ ሰላም፣ ሎሚ ንዓኺ ሰላም፣ ሎሚ ንዓኺ ደሓን፣ ሎሚ ንዓኻ ደሓን። ኣሜን ይበል ህዝቢ ኣምላኽ። ሃሌሉያ። ትኣምን ነፍሲ ተላ ሎሚ ትቀበሎ። ሃሌሉያ። ሰይ። የሱስ ከሎ ሰላም ደሓን እዩ ኩሉ። ኣባይ ደሓን እዩ። የሱስ ከሎ ኣብ ህዝበይ ደሓን ሎሚ፣ ኣብ ወገነይ ደሓን ሎሚ። ኣነ ከለኹ ምንም የለን የኔ ጌታ፣ ኣነ ከለኹ ምንም ኣይመጽን እዩ። ሃሌሉያ። ንስኻ ከለኻ ምንም ኣይመጽን እዩ። ንስኺ ከለኺ ምንም ኣይመጽን እዩ። ካብቲ ቅብእ ዝተላዕለ ኣርዑት ድማ ተሰባበረ ተባሂሉ ከም ተጻሕፈ እውን። የሱስ ከሎ ሰላም ደሓን እዩ ኩሉ፣ ኣምላኸይ ከሎ። ሃሌሉያ፣ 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 ሃሌሉያ። እሰይ እግዚኣብሔር፣ እሰይ እግዚኣብሔር፣ እሰይ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ኧረ ክብሪ ንመን እስከ ይግብኦ? ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይኑ። ኧረ ንመን፣ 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 ንመን? ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ኣነስ ክብሪ ህበካ፣ ክብሪ፣ ክብሪ፣ ክብሪ። ኣነስ ክብሪ ህበካ፣ ዘመነይ። ኧረ ንመን፣ ንመን? ኣነስ ክብሪ ህበካ፣ ክብሪ፣ ክብሪ፣ ክብሪ። ኣነስ ክብሪ ህበካ፣ ዘመነይ ኩሉ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ኧረ እንዳጣቓዕና። ክብሪ፣ ክብሪ፣ ክብሪ። ኧረ ይንእሶ ንኣምላኽ። ኧረ ይንእሶ ንኣምላኸይ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ንመን፣ ንመን? ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ክብሪ ንዓኻ፣ ንዓኻ፣ ንዓኻ። ክብሪ ንዓኻ፣ ንዓኻ። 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 ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ንዓኻ፣ ንዓኻ ተሰዓሪ፣ ንዓኻ ኩሉ ኸኣሊ፣ ንዓኻ ይሰዋልካ፣ የሱስ ብቑዕ በይንኻ ኢኻ። ኣነስ ክብሪ ህበካ፣ ክብሪ፣ ክብሪ፣ ክብሪ። ኣነስ ክብሪ ህበካ፣ ዘመነይ ኩሉ። ኧረ ኣነስ ክብሪ ህበካ፣ ክብሪ፣ ክብሪ፣ ክብሪ። ኣነስ ክብሪ ህበካ፣ ዘመነይ ኩሉ። ክብሪ፣ ክብሪ፣ ክብሪ። ኧረ ንኣምላኽ ክብሪ። ክብሪ፣ ኧረ ነዚ ጎይታ ክብሪ ንእሶ እዩ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ክብሪ፣ ክብሪ፣ ክብሪ። ንዓኻ ኣብ ሰማይ። ኣነስ ክብሪ ህበካ፣ ክብሪ፣ ክብሪ፣ ክብሪ። ኣነስ ክብሪ ህበካ፣ ዘመነይ ኩሉ። ኣነስ ክብሪ ህበካ፣ ክብሪ፣ ክብሪ። ክብሪ ህበካ ዘመነይ ኩሉ። ኣነስ ክብሪ ህበካ ክብሪ ክብሪ ክብሪ። ኣነስ ክብሪ ህበካ ዘመነይ ኩሉ። ክብሪ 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 ንዓኻ ኣብ ሰማይ ምድሪ። ክብሪ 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 ንዓኻ ኣብ ሰማይ ምድሪ። ክብሪ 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 ንዓኻ ኣብ ሰማይ ምድሪ። ክብሪ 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 ንዓኻ ኣብ ሰማይ ምድሪ። ኣነስ ክብሪ ህበካ ክብሪ ክብሪ ክብሪ። ኣነስ ክብሪ ህበካ ዘመነይ ኩሉ። ኣነስ ክብሪ ህበካ ክብሪ ክብሪ ክብሪ። ኣነስ ክብሪ ህበካ ዘመነይ ኩሉ። ኣነ ክብሪ ህበካ ክብሪ ክብሪ ክብሪ። ኣነ ክብሪ ህበካ ዘመነይ ኩሉ። ኣነ ክብሪ ህበካ ክብሪ ክብሪ። ሎሚ እስከ ናትካ ዝኾነ ኣምልኾ፣ ናትኪ ዝኾነ ኣምልኾ ንኣምላኽ ኣቕርብሉ። ሃሌሉያ። ኣነስ ክብሪ ህበካ ክብሪ ክብሪ። ኣነስ ክብሪ ህበካ ዘመነይ ኩሉ። ኣነ ክብሪ ህበካ ክብሪ ክብሪ። ኣነ ክብሪ ህበካ ዘመነይ ኩሉ። ክብሪ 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 ንዓኻ ኣብ ሰማይ ምድሪ። ክብሪ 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 ንዓኻ ኣብ ሰማይ ምድሪ። ክብሪ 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 ንዓኻ ኣብ ሰማይ ምድሪ። ሰይ እግዚኣብሔር። ንዓኻ ክብሪ ንህበካ እግዚኣብሔር። ካልእ ዕላማ የብልናን ኣብዛ ምድሪ ዘለናሉ እግዚኣብሔር። ካልእ ዕላማ የብልናን ኣብዚ ዘለናሉ ንዓኻ ክብሪ ንምሃብ እዩ። ንዓኻ ዕብየትካ ንምውራይ እዩ እግዚኣብሔር። ንዓኻ ክብሪ ንምሃብ እዩ እግዚኣብሔር። እስከ ኣፍና ከፊትና ሎሚ ንጎይታ ክብሪ ክንህቦ ኢና። ኣነስ ክብሪ ህበካ ኢላ ዘማሪት። ሃሌሉያ። እስከ ከምኡ ክትብሎ ኢኻ ሓወይ፣ ከምኡ ክትብሎ ኢኺ። ኣብ ምድሪ ዘለኻዮ ዕላማ፣ ዘለኽዮ ዕላማ ንሓንቲ እያ። እሳ ድማ ንክብሪ ኣምላኽ ኢኻ ተፈጠርካ፣ ተፈጢርኪ። ሃሌሉያ። እሰይ፣ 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 እሰይ። እሰይ እግዚኣብሔር፣ እሰይ እግዚኣብሔር፣ እሰይ እግዚኣብሔር፣ እሰይ እግዚኣብሔር። ክብሪ ንዓኻ ወ እግዚኣብሔር፣ ክብሪ ንዓኻ ንብል ኣለና እግዚኣብሔር። ኣብ ላዕሊ ኣብ ሰማይ ክበር እግዚኣብሔር፣ ኣብ ታሕቲ ኣብ ምድሪ ክበር እግዚኣብሔር፣ ኣብ ህይወትና ክበር እግዚኣብሔር፣ ኣብ ንገብሮ ዘበለ ኩሉ ክበር እግዚኣብሔር። ወኣምላኸይ፣ ብምውፃእና ብምእታውና ክበር እግዚኣብሔር፣ ብምንባርና ክበር እግዚኣብሔር ኣቦ፣ ብምድቃስና ብምትሳእና ክበር እግዚኣብሔር፣ ጠጠው ብምባልና ክበር እግዚኣብሔር። ክበር፣ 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 ክበር እግዚኣብሔር፣ ክበር እግዚኣብሔር፣ እግዚኣብሔር ክበር እግዚኣብሔር፣ እግዚኣብሔር ክበር እግዚኣብሔር። ሃሌሉያ። እግዚኣብሔር ይባረኽ። ካብ ቃል ኣምላኽ ሓንቲ ጥቕሲ ከንብብ እየ እሞ ኩልና መጽሓፍ ቅዱስና ገንጺልና መዝሙር ዳዊት 34 ክነውጻ ኢና። እግዚኣብሔር ይባረኽ። ሃሌሉያ። ኩልና ብሓንሳእ ኮይንና ከነንብባ ኢና። እግዚኣብሔር ይባረኽ። ሃሌሉያ። እሰይ እግዚኣብሔር። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። መዝሙር ዳዊት 34 ኣብ ብሉይ ኪዳን ገጽ 555። እግዚኣብሔር ይባረኽ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ የዕብይዎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደለኽዎ፣ ንሱ እውን መለሰለይ። ካብ ኩሉ ፍርሃተይ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾም ከቶ ኣይሓፍርን። እዚ ምስኪን ኣእወየ፣ እግዚኣብሔር ሰምዖ፣ ካብ ኩሉ ጸበብኡ ኣድሓኖ። መልኣኽ እግዚኣብሔር ኣብቲ ዙርያ እቶም ዝፈርህዎ ይሰፍር፣ የናግፎም ከኣ። እዚ ምስኪን ኣእወየ፣ እግዚኣብሔር ሰምዖ፣ ካብ ኩሉ ጸበባ ድማ ኣድሓኖ። ሃሌሉያ። እግዚኣብሔር ይባረኽ። እዚ ምስኪን ኣእወየ፣ እግዚኣብሔር ድማ ሰምዖ ኢሉ። እግዚኣብሔር ይባረኽ። ኣውያትካ ድሰምዕ፣ ኣውያትኪ ድሰምዕ ጎይታ ኣምላኽና ይመጽእ፣ ስቕ ድማ ኣይብልን፣ ኣብ ቅድሚኡ ድማ ከም ዝባላዕ ሓዊ ኢሉ። እግዚኣብሔር ይባረኽ። ሃሌሉያ። ኣምላኽና ይመጽእ ኣሎ። እግዚኣብሔር ይባረኽ። በብደሌና ድማ ይትንክፈና ኣሎ። እግዚኣብሔር ይባረኽ። እግዚኣብሔር ይመስገን። እንኳዕ ናይዚ ኣምላኽ ዝኾንና። ኣሜን ዶ? ኣሜን ዶ? እግዚኣብሔር ይባረኽ። እረ ዝተሓጎሰ ተሎ የዕሪ ኣሜን ይበል። እግዚኣብሔር ይባረኽ። እግዚኣብሔር ይመስገን። ርስቲ ዘለካ ህዝቢ ኢኻ። ዋና ዘለካ ህዝቢ ኢኻ። ብፁዕ ዝኾንካ ህዝቢ ኢኻ። ዘለኣለም ቤት ዝጽበየካ፣ ዘይትጠፍእ ዘለኣለማዊ ነገር ዘለካ ህዝቢ ኢኻ። እግዚኣብሔር ይባረኽ። ነገራት ይምልኡ ኣይምልኡ ብዘየገድስ፣ የሱስ ክርስቶስ ግና ህያው እዩ ምሳና። ሃሌሉያ፣ ሃሌሉያ፣ ሃሌሉያ። ምድሓንና ከም ዝተረዳእና ኮይንና፣ ከም ጀጋኑ ህዝቢ ኮይንና ከነምልኽ ኢና። እግዚኣብሔር ይባረኽ። ከም ዝሰዓረ ህዝቢ እግዚኣብሔር ይባረኽ። ከም ዝሰዓረ ወታደር ኮይንና እግዚኣብሔር ይባረኽ። ሃሌሉያ። ዕቤት ኣምላኽ ዘሚረ ኣይጸግቦን እየ። ሃሌሉያ። ሃሌሉያ፣ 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 ሃሌሉያ። ሰይ። ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር፣ ግዛትካ ወሰን ዘይብሉ፣ ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር፣ ግዛትካ ወሰን ዘይብሉ። ዕቤትካ በሉለይ፣ ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር፣ ዕቤትካ ወሰን እንደገና ዕቤትካ፣ ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር፣ ግዛትካ ወሰን ዘይብሉ። መን እዩ፣ መን እዩ እሱ? ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር ንዓይ፣ ግዛትካ ወሰን ዘይብሉ። ዕቤትካ ዘይተመርመረ፣ ግዛትካ ወሰን ዘይብሉ፣ ሓይልኻ ዘይትምርመር፣ ግዛትካ ወሰን ዘይብሉ። እሰይ። ያ፣ ያ፣ ያ። ያ፣ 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 ያ። ኣይብጻሕን እዩ ኣምላኸይ ዕቤትካ፣ ኣይብጻሕን እዩ ኣምላኸይ ግዛትካ፣ ኣይብጻሕን እዩ ኣምላኸይ። ኣይባጻሕን እዩ ኣምላኸይ ግዛትካ። ኦ ኣማኑኤል ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል ሰፊሕ እዩ ምዝርጋሕ ኣኽናፍካ። ኣይብጻሕን እዩ ኣምላኸይ ዕቤትካ። ኣይብጻሕን እዩ ኣምላኸይ ግዛትካ። ኣይብጻሕን እዩ ኣምላኸይ ዕቤትካ። ኣይብጻሕን እዩ ኣምላኸይ ግዛትካ። ኦ ኣማኑኤል ሰፊሕ እዩ ምዝርጋሕ ኣኽናፍካ። ሰይ! ኦ ኣማኑኤል ሰፊሕ እዩ ምዝርጋሕ ኣኽናፍካ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ኧረ የለን፣ የለን፣ የለን። ዝመስለካ የለን እግዚኣብሔር፣ ማንም የለን። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ንዓይ እውን ዝመስለካ የለን እግዚኣብሔር። ኣይትደክም፣ ኣይትደክም። መገድኻ ኣይምርመርን። ኣሰር፣ ኣሰር። ኧረ ኣይምርመርን እዩ ንሱ። ኣይትምርመርን፣ ኣይትምርመር የኔ ጌታ። መገድኻ ኣይምርመርን። ኣሰር፣ ኣሰር። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ። እስከ ፍሉይ ዝኾነ ኣምላኽኩም፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ። እሰይ፣ እወ፣ ፍሉይ ኢኻ እግዚኣብሔር፣ ፍሉይ ኢኻ ንዓይ እግዚኣብሔር፣ ፍሉይ ኢኻ ንዓይ እግዚኣብሔር፣ ፍሉይ ኢኻ ንዓና እግዚኣብሔር፣ ፍሉይ ኢኻ ንቤተይ እግዚኣብሔር፣ ፍሉይ ኢኻ፣ እወ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ። ብዙሓት ነይሮም እኮ የለውን እግዚኣብሔር፣ ንስኻ ግን ዘለኣለም ኣብ ዝፋንካ ኣለኻ። ዘይትነቓነቕ ኢኻ ዘለኣለም፣ ዝፋንካ ጽኑዕ እዩ ዘለኣለም፣ ሓያል ኢኻ ዘለኣለም፣ ንጉስ ናይ ነገስታት ኢኻ ዘለኣለም። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ። ድምፅኹም ይሰማዕ፣ ኣምላኽኩም ፍሉይ ዝኾነ። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣቦናተይ፣ ፍሉይ። እሰይ፣ ብኣኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን ዝተጻሕፈ። ንዓኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን ኣብ ዘመነይ ብመን ብመን። ብኣኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን ኣብ ዘመነይ። ንዓኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን። ብኣኻ ተወኪሉ፣ ብኣኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን ዝኸሰረ። ንዓኻ ተወኪሉ ዝሓፈረ ኣይረኤኹን፣ ኣይረኤኹን ኣብ ዘመነይ። ንዓኻ ተወኪሉ። ተወኪሉ ዝሓፈረ ኣይረኹን ኣይረኹን ኣብ ዘመነይ። ብኣኻ ተወኪሉ ዝሓፈረ ኣይረኹን ኣይረኹን ዘተጸበ። እሰይ እሰይ እወ ንእግዚኣብሔር የለን ንዓኻ ተወኪሉ ዝሓፈረ የለን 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 የለን። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ ስም ሓበነይ ገይረዮ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ ስም ሓበነይ ገይረዮ ኣለኹ። ኣባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ክብርኻ ኣብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ክብርኻ። ናብ መን ዝጥምቱ? ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ሰይ ክብርኻ ኣብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። እወ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ጽጋብ ኣሎ። ናባኻ ዝጥምቱ ኣነ ገጾም የንጸባርቑ፣ ካባኻ ዝተላዕለ ሎሚ ሎሚ ክብርኻ ኣብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ሎሚ ሎሚ ክብርኻ ኣብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። ምሳኻ፣ ምሳኻ ዘለኣለም ሰላም ኣሎ፣ ምሳኻ ዘለኣለም ሰላም ኣሎ። ንዓይ፣ ንዓይ፣ ምሳኻ ዘለኣለም ሰላም ኣሎ፣ ምሳኻ ዘለኣለም ሰላም፣ ምሳኻ ዘለኣለም፣ ምሳኻ ዘለኣለም ዕረፍቲ ኣሎ፣ ምሳኻ ዘለኣለም ዕረፍቲ ኣሎ፣ ምሳኻ ዘለኣለም ዕረፍቲ ኣሎ፣ ምሳኻ ዘለኣለም ህይወት ኣሎ። ናባኻ፣ ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ክብርኻ ኣብ ገጾም ይረአ። ናባኻ ዝጥምቱ ሎሚ ሎሚ ገጾም የንጸባርቑ። ካባኻ ዝተላዕለ ኣምላኽ ናተይ ክብርኻ ኣብ ገጾም። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። እስከ ትርጉም ምንባርካ ዝኾነ ትርጉም ምንባረይ ኣብዚ ክትህሉ መን እዩ ትርጉም? እወ፣ እወ፣ እወ። ትርጉም ምንባረይ ንስኻ ኢኻ። ምንባረይ ፈትየዮ ሳለኻ፣ ምንባረይ ፈትየዮ ሳለኻ። ኧረ ምንባርካ እወ። የሱስ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትየዮ ሳለኻ፣ ምንባረይ ጸቢቑ ሳለኻ። ኣታ እግዚኣብሔር እወ። እወ ፈትየዮ፣ ፈትየዮ። ጎይታ ሳለኻዩ ካባኻ ዝተላለዩ ነብረይ ጥዒሙ፣ ነብረይ ጥዒሙ፣ ነብረይ ጥዒሙ። ሃሌሉያ። እስከ ካብ ኩልና ካብ ዘለናዮ ሓፍ ኢልና ነዚ ትርጉም ምንባርና ዝኾነ ኣእዳውና ኣልዒልና ሎሚ ክንባርኾ ኢና። ሓወይ ትርጉም ምንባርካ እግዚኣብሔር እዩ። ሓፍተይ ትርጉም ምንባርኪ እግዚኣብሔር እዩ። እግዚኣብሔር ምሳኻ እንተዘይህሉ፣ እግዚኣብሔር ምሳኻ እንተዘይህሉ እንታይ ምኾንካ ነይርካ? እንታይ ምኾንኩ? እንታይ ምኾንኩ? ሃሌሉያ። ኣእዳው ይለዓሉ፣ እግዚኣብሔር ይባረክ። ሃሌሉያ። እሰይ፣ እሰይ። ጎይታ ሳለኻዩ ካባኻ ዝተላለዩ ነብረይ ጥዒሙ፣ ነብረይ ጥዒሙ፣ ነብረይ ጥዒሙ። ሃሌሉያ። ጎይታ ሳለኻዩ ካባኻ ዝተላለዩ ነብረይ ጥዒሙ፣ ነብረይ ጥዒሙ፣ ነብረይ ጥዒሙ። ሃሌሉያ። ጎይታ ሳለኻወ፣ ጎይታ ሳለኻዩ ካባኻ ዝተላለዩ ነብረይ ጥዒሙ፣ ነብረይ ጥዒሙ፣ ነብረይ ጥዒሙ። ሃሌሉያ። ጎይታ ሳለኻ እንድዩ ካባኻ ዝተላለዩ ሎሚ፣ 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 ሎሚ ነብረይ ጥዒሙ፣ ወይ፣ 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 ነብረይ ጥዒሙ፣ ነብረይ ጥዒሙ። ሃሌሉያ። ብሓይልን ብኽእለትን ብሓይሊ ኮነ ዘለኹ ብምሕረት ዓቕመይ ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ፣ ቀለበይ ኮይነ ኣሎ ካብ ብሩኻት ኣእዳውካ። ጥምካ ደጊፈናኒ ኣለዋ። ዘለዓለማውያን ቀላጽምካ ረዲኤናኒ ኣለዋ። ዘለዓለማውያን፣ ዘለዓለማውያን ቀላጽምካ የዕቒበናኒ ኣለዋ። ዘለዓለማውያን ቀላጽምካ ረዲኤናኒ ኣለዋ። ኣታ ኩሉ ኸኣሊ ኮይንካኒኻ መጽለሊ፣ ኣታ ኩሉ ኸኣሊ ኮይንካኒኻ መዕረፊ፣ ኣታ ኩሉ ኸኣሊ ኮይንካኒኻ መጽለሊ፣ ኣታ ኩሉ ኸኣሊ ኮይንካኒኻ መዕረፊ፣ ኣታ ኩሉ ኸኣሊ ኮይንካኒኻ መምለጢ፣ ኣታ ኩሉ ኸኣሊ ወይ ወይ ኮይንካኒኻ መዕረፊ ወይ የሱስ ኩሉ ኸኣሊ ኮይንካኒኻ መዕረፊ፣ ኣቦይ ኩሉ ኸኣሊ ንዓይ ንዓይ ኮይንካኒኻ መጽለሊ። ስለዚ ዘለዓለማውያን ቀላጽምካ ረዲኤናኒ ኣለዋ ንዓይ፣ ዘለዓለማውያን ቀላጽምካ ንዓይ ንዓይ የዕቒበናኒ ኣለዋ። ዘለዓለማውያን ቀላጽምካ ሓቒፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ ንዓይ ንዓይ። ዘለዓለማውያን ቀላጽምካ የዕቒበናኒ ኣለዋ። እሰይ። እሰይ እግዚኣብሔር፣ ዘለዓለማውያን ቀላጽምካ የዕሪፈናን ኣለዋ። ዘለዓለማውያን ቀላጽምካ ሒዘናን ኣለዋ እግዚኣብሔር። ተባረኽ እግዚኣብሔር ኣቦ። እተን ዘይርብርባ ኣእዳውካ ይባረኻ። እተን ዘይርብርባ መንኮብካ ይባረኻ። እተን ዘይርብርባ የዒንትኻ ይባረኻ። እተን ዘይርብርባ የእዛንካ ይባረኻ የሱስ። ንዓይ ንምስማዕ ዘይትርብርብ፣ ንዓይ ንምርኣይ ዘይትደክም፣ ንዓይ ንምምራሕ ድማ ዘይትደክም የሱስ ተባረኽ። እሰይ እግዚኣብሔር ተባረኽ። እሰይ የሱሰይ ሆይ ተባረኽ። ከም ግብረይ ዘይትኸድ ኣምላኽ፣ ከም ኣበሳይ ዘይትርኢ ኣምላኽ፣ ምሕረትካ ኣብ ጸጽባሕ ሓድሽ ዝኾነ፣ ምሕረትካ ድማ ፍሉይ ዝኾነ እግዚኣብሔር ተባረኽ። ብምሕረትካ ኢና ተደኮንና እግዚኣብሔር፣ ብምሕረትካ ኢና ድማ ዘለና እግዚኣብሔር፣ ብምሕረትካ ኢና ንዋሳወስ ዘለና እሞ ተባረኽ እግዚኣብሔር ተመስገን። ዘለና ጭራሽ ዘይጠፋእናስ ብጸጋኻ እዩ ተባሂሉ ከም ተጻሕፈ እግዚኣብሔር ተባረኽ። ኣባጊዕካ ስለ ዝኾንና ተመስገን። መጓሰኻ ስለ ዝኾንና ተመስገን። ናትካ ስለ ዝኾንና ተመስገን። እግዚኣብሔር ኣቦ ኣብ ኢድካ ስለ ዝተወቀጥና ተመስገን። ኣባኻ ስለ ዝተተሓዝና ተመስገን። እግዚኣብሔር ንስኻ ስለ ዘለኻ ተባረኽ። ሰማይን ምድርን ዝፈጠርካ፣ ኣልፋን ኦሜጋን ዝነበርካን ዘለኻን ዝኾንካ የሱስ፣ ናተይ ክትከውን ስለ ዝፈተኻ ተመስገን። ኣብ ቤተይ ክትኣቱ ስለ ዝፈተኻ ተባረኽ። ክትራኸበና ስለ ዝፈተኻ ተመስገን። እግዚኣብሔር ንሕና ናትካ ኢና። መድረኹ ናትካ እዩ እግዚኣብሔር። ዝደለኻዮ ስራሕ ንብለካ ኣለና የሱስ። ተመስገን። ኣብዚ ዘለና ብምሕረትካ ኢና እሞ ንባርኸካ ኣለና። እግዚኣብሔር ነመስግነካ ኣለና። ካባና ዝኾነ ምንም የለን እግዚኣብሔር። ምድሓንና ተኾነ ካባኻ እግዚኣብሔር። ምህላውና ተኾነ ንዓኻ እግዚኣብሔር። ምኻድና ተኾነ እውን ንዓኻ እሞ ክበር ንብለካ ኣለና። እግዚኣብሔር ተባረኽ። እስከ ንጎይታ ክብሪ እልል ክንብል ኢና። ኣጋንንቲ እንዳሰምዑ። እሰይ የሱስ። እሰይ የሱስ። ኳየር ክዝምሩልና እዮም። እግዚኣብሔር ይባረኽ። ሃሌሉያ። ኣብ ሰረገላ ከሎ፣ ኣነ ግና ንስምካ እግዚኣብሔር ሓይሊ ዋልታ ገይረዮ ኣለኹ። ገሊኣቶም ብፋስ ይምለሱ፣ ገለ ድማ ብሰረገላ ከሎ፣ ኣነ ግና ንስምካ እግዚኣብሔር ሓይሊ ዋልታ ገይረዮ ኣለኹ። ሓለፋ ኣለዎ ንስምካ ምንባር፣ ነዚ ተረዲኤ ናባኻ መጺኤ። ተጸግዓኒ ንስኻ ኢኻ ትምክሕተይ፣ ቀረባ ልበይ፣ የሱሰይ ኢኻ በይንኻ ዘሎ ናተይ፣ የሱሰይ ኢኻ በይንኻ ዘሎ ናተይ። ትምክሕተይ፣ ዓርኪ ልበይ፣ የሱሰይ ኢኻ በይንኻ ዘሎ ናተይ፣ የሱሰይ ኢኻ በይንኻ ዘሎ ናተይ። ወይ ናብን ምስ በጽሓሎም፣ ጣዕሚ ናይዛ ምድሪ ርኢዮም ዝሕጎስዎ፣ ኣብሊጽካ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ካብቶም ምኽራብን ወይ ናብን ምስ በጽሓሎም፣ ጣዕሚ ናይዛ ምድሪ ርኢዮም ዝሕጎስዎ፣ ኣብሊጽካ ልበይ ሓጎስ ኣንቢርካ፣ ይኽበረለይ እግዚኣብሔር ክቡር ስምካ። ጸቢቑ እዩ ናተይ ኩሉ ባኻ፣ ተዓዲለ ብምዃነይ ናትካ። ካብ ሽሕ ዓመት ኣብ ድንኳን ረሲኣን መሪጸየ ቤት ኣምሳኻ ምንባር። ትምክሕተይ፣ ቀረባ ልበይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ፣ ዓርኪ ልበይ፣ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ ዝነብሩ ብፁዓን እዩ፣ ክንደይ ተዓዲሉ። ኣብ ቤትካ ዝነብሩ ብፁዓን እዩ፣ ክንደይ ተዓዲሉ። ኣነ ኮይነ ሓደ ካባታቱ፣ ካባኻ ኮይኑ ተመስገን የሱሰይ። ኣነ ኮይነ ሓደ ካባታቱ፣ ካባኻ ኮይኑ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዩ፣ ክንደይ ተዓዲሉ። ኣብ ቤትካ ዝነብሩ ብፁዓን እዩ፣ ክንደይ ተዓዲሉ። ኣነ ኮይነ ሓደ ካባታቱ፣ ካባኻ ኮይኑ ተመስገን የሱሰይ። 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 ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣምላኾም መጸግዒኦም እዩ፣ መጸግዒኦም፣ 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 መጽለሊኦም፣ መጽለሊኦም። ጉልበተይ ደርብየ እውክለካ ኣለኹ፣ ኣምላኸይ እብለካ እእምነካ ኣለኹ። ጉልበተይ ደርብየ እውክለካ ኣለኹ፣ ኣምላኸይ እብለካ እእምነካ ኣለኹ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ እብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ እብለካ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣምላኾም መጸግዒኦም እዩ፣ መጸግዒኦም፣ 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 መጽለሊኦም፣ መጽለሊኦም። ክትምክሓሉ እንተመሰለ ጽኑዕ ግዜኡ ምህላኹ ዘይተርፍ ልበይ ከይሰግአ ብተስፋ ዝገብረሉ ኣምላኸይ ጥራይ ዝተኣማመነሉ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ እብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ እብለካ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣምላኹ መጸግዒኦም እዩ፣ መጸግዒኦም፣ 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 መጽለሊኦም፣ መጽለሊኦም፣ መጸግዒኦም፣ መጸግዒኦም፣ መጽለሊኦም፣ መጽለሊኦም። እግዚኣብሔር ይባረክ። ኣሜን። እግዚኣብሔር ይባረክ። ኣብ እግዚኣብሔር ዝውከል ሰብ ብፁዕ እዩ። እግዚኣብሔር ይባረክ። ሃሌሉያ። ኢየሱስ ጎይታ። ኣሜን። እግዚኣብሔር ይባረክ። ኣምላኽና ህያው ስለ ዝኾነ ስሙ ይባረክ። እስከ ነቲ ጎንኹም ዘሎ ኣምላኽካ ህያው ይበልዎ እሞ ካብ ዘለኹም ከዓ ተስእዎ ኣኸሉ። ሓፍ እንዳበልና እግዚኣብሔር ይባረክ። ሃሌሉያ። ቃል ኣምላኽ ነዊሕ ኮፍ ስለ ንብል እግዚኣብሔር ይባረክ። እሰይ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እሰይ። እሰይ። እስከ እንዳጣቓዕና ነዚ ኣምላኽ ይግብኦ እዩ። እሰይ፣ ኣብ ልዕሊ ኩሉ ምልክን ስልጣንን ዘለዎ። እሰይ፣ እሰይ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ እወ ንስኻ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ እንዳጣቓዕና እስከ ሙዚቃ ብዘየገድስ። ሃሌሉያ። እወ ንስኻ በይንኻ ኢኻ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ ነዚ ኩሉ ብህይወት እተንብሮ ንስኻ ኢኻ። እንደገና እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ፣ እወ ንስኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘላለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ በዓል ግርማ፣ በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘላለም። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ ሎሚ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ንስኻ፣ እወ ንስኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘላለም። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ክበር ንገስ፣ ክበር ንገስ ንዘላለም። በዓል ግርማ፣ በዓል ክብሪ፣ ስልጡን ጎይታ ኣብ ሰማይ ኣብ ምድሪ፣ ግሩም መካር፣ መስፍን ሰላም፣ ክበር ንገስ ንዘላለም። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኣሜን፣ ሃሌሉያ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ ሎሚ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ፣ እወ ንስኻ፣ እወ ንስኻ፣ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። እሰይ። እሰይ እግዚኣብሔር ተባረኽ። እሰይ እግዚኣብሔር ተመስገን። በዓል ግርማ ወእግዚኣብሔር መስፍን ሰላም ወንስኻ እግዚኣብሔር ተባረኽ። እሰይ እግዚኣብሔር ተባረኽ። እሰይ እግዚኣብሔር 10 ኣውታር ብዘለዎ በገና ነመስግነካ ኣሎና እግዚኣብሔር። ንባርኸካ ኣሎና እግዚኣብሔር። እስኻ ኣምላኽና ስለ ዝኾንካ እግዚኣብሔር ክብሪ ክትወስድ ይግባኣካ ስለ ዝኾነ፣ ኣምልኾ ክትወስድ ይግባኣካ ስለ ዝኾነ እግዚኣብሔር ተባረኽ ንብል ኣለና የሱስ። እሰይ። እሰይ ንጌታ ብዘለዎ በገና ክባርኾ እየ ንስምካ እንደገና እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። ሰናይ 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 ምዃኑ ጥዒመዮ። ሰናይ ምዃኑ ነገር ሰናይ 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 ምዃኑ ጥዒመዮ ሎሚ ሎሚ ሰናይ ምዃኑ። ኧረ ሰናይ ዝጠዓምካ ሰናይ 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 ምዃኑ ጥዒመዮ ሰናይ ምዃኑ። 10 ኣውታር 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና። ኧረ 10 10 ኣውታር ብዘለዎ በገና ክባርኾ እየ ንስምካ እንደገና እንደገና። ሰናይ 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 ኣምላኽነተይ ሰናይ ሰናይ ምዃኑ ጥዒመዮ ሰናይ ምዃኑ ነገር ሰናይ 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 ምዃኑ ጥዒመዮ ሰናይ ምዃኑ ነገር። ምስጋና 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 ንዓኻ ኣምላኸይ ንዓኻ ንዓኻ የሱሰይ። ከንዑ ዝኸውን ምስጋና ንዓኻ ኣምላኸይ ንዓኻ ንዓኻ የሱሰይ። ኧረ ምስጋና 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 ንዓኻ ኣምላኸይ ንዓኻ ንዓኻ የሱሰይ ንዓኻ ሰይ ንዓኻ ኣምላኸይ ንዓኻ ንዓኻ የሱሰይ። እስከ ዝተዘከረ ዘኪርካኒ ኢኻ ንዓይ ውርደተይ ሴፍ ሓበን ኢኻ ጎይታ ትምክሕተይ። ኣሃ ኣታ ዝተዘከረ ብኣኻዩ በሪሁ እዚ ኩሉ ጸልማት ክበር ተመስገን ንመሎ ዘመናት። ኣሃ ዘኪርካኒ ኢኻ ንዓይ ውርደተይ ሴፍ ሓበን ኢኻ ጎይታ ትምክሕተይ። ኣሃይ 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 ብኣኻዩ በሪሁ እዚ ተመስገን ንምሉእ ዘመናት። ኣታ ዝተዘከረ የለን ድዩ? ዘኪርካኒ ኢኻ ንዓይ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኣሃያ ኣተወ ባኸይ በሪሁ እዚ ኹሉ ጽልማት፣ ክበር ተመስገን ንምሉእ ዘመናት። ኣሃይ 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 ክበር ክበር ሳይ ስምካ ይባረክ ስምካ ይባረክ ስምካ ይወደስ ስምካ ይወደስ ስምካ ይወደስ ስምካ ይቀደስ ስምካ ይቀደስ ስምካ ይቀደስ። ዘኪርካኒ ኢኻ ንዓይ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኣሃይ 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 ባኸይ በሪሁ እዚ ኹሉ ጽልማት፣ ክበር ተመስገን ንምሉእ ዘመናት። ኣሃይ ኣሃይ ኣተወ ዘኪርካኒ ኢኻ ንዓይ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኣሃይ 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 ባኸይ በሪሁ እዚ ኹሉ ጽልማት፣ ክበር ተመስገን ንምሉእ ዘመናት። ኣሃይ ብለይቲ ብቐትሪ እንካ ምስጋናይ እንካ ምስጋናይ እንካ ምስጋናይ፣ ብነገራት ኩሉ ክበር የሱሰይ ክበር የሱሰይ ክበር የሱሰይ፣ ብለይቲ ብቐትሪ እንካ ምስጋናይ እንካ ምስጋናይ እንካ ብነገራት ኩሉ ክበር የሱሰይ ክበር የሱሰይ ክበር፣ ብውዑይ ብዝሑል ብውዑይ ብዝሑል እንካ ምስጋናይ እንካ ምስጋናይ እንካ ምስጋናይ፣ ብነገራት ኩሉ ክበር የሱሰይ ክበር የሱሰይ ክበር፣ ዋላ ይውጋሕ ዋላ ይውጋሕ ይምሰይ ክበር የሱሰይ እንካ ምስጋናይ እንካ ምስጋና፣ ብነገራት ኩሉ ክበር የሱሰይ ክበር የሱሰይ ክበር የሱሰይ፣ ብኣቴ ከመስግነካ ኣሃይ ከፊትካለይ ደገ ጽድቅኻ፣ ብኣቴ ስምካ ሳይ ሓድሽ ምስጋና ባፈይ ኣታወ የሱሰይ፣ ብኣቴ ከመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ከመስግን ሓድሽ ምስጋና ባፈይ ብኣቴ ብኢየሱሰይ ብቴ ከመስግነካ ኣነ ንዓኸወ ከፊትካለይ ደገ ጽድቅኻ፣ ብኣቴ ስምካ ከመስግን ሓድሽ ምስጋና ባፈይ ተንብብ። ዘኪርካኒ ኢኻ ንዓይ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኣሃይ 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 ባኸይ በሪሁ እዚ ኹሉ ጽልማት፣ ክበር ተመስገነ። ኣሃይ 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 ሰ ኢየሱስ። ሃሌሉያ ኢየሱስ። ናይ መወዳእታ መዝሙር ዘንቢርና እግዚኣብሔር ይባረክ። ከም ዝተዘከርና ህዝቢ ኮይንና፣ ከም ዝተሓና ህዝቢ ኮይንና እግዚኣብሔር ይባረክ። ሃሌሉያ። ክበር ኢለ እንደለ ዘንቢርና እግዚኣብሔር ይባረክ። ናብ ቃል ኣምላኽ ክንከይድ ኢና። ሃሌሉያ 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 ኢየሱስ። ሰይ እግዚኣብሔር፣ ሰይ እግዚኣብሔር፣ ሰይ ኢየሱስ ሆይ ተባረክ። ሃሌሉያ ሃሌሉያ ኢየሱስ። እስከ እንዳጣቓዕና ተሲእና ኩልና ናይ መወዳእታ መዝሙርና እግዚኣብሔር ይባረክ። ሃሌሉያ ሃሌሉያ። ክበር ኢለ እንደ ዘይጸገብኩኻ ደጋጊመ እንደ ክበር ክበር ዝብለካ፣ ክበር ዝብለካ፣ ንገስ፣ ንገስ ኢለ እንዴ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ፣ ንገስ። ክበር፣ ክበር ኢለ እሞ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ፣ ንገስ ኢለ እሞ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ፣ ንገስ ዝብለካ፣ ተዘመርኩ ክበረለይ፣ ክበር፣ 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 ንኽብርኻ ይኹነለይ። ክበር፣ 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 ተሸብሸብኩ ክበረለይ። ክበር፣ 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 ንኽብርኻ ይኹነለይ። ተዘለልኩ ክበረለይ። ንኽብርኻ ይኹነለይ። ተዓለልኩ ክበረለይ። ንኽብርኻ ይኹነለይ። ተወዳዳሪ ስኢነልካ እንዴ፣ ተመሳሳሊ ስኢነልካ እንዴ፣ ተወዳዳሪ ስኢነልካ እንዴ፣ ተመሳሳሊ ስኢነልካ እንዴ። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል ኣነ፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም ኣምላኽ ክብሎ ኣነ፣ ልዕሊ ማንም ክብሎ ነሰይ። ስጋ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስጋ ምስጋና እዩ ኣየቋርጽን፣ ክዝምር እየ። ኣታወ ስጋ ምስጋና እዩ ኣየቋርጽን፣ ኣነሲ ክዝምር እየ ስቕ ኣይብልን። ስጋ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ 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 ገዳመይ እዩ ኣየቋርጽን፣ ከምልኽ እየ ኣነሲ ስቕ ኣይብልን። ስምካ እቲ ሓይለይ እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ ሰላመይ እዩ ኣየቋርጽን፣ ክጽውዖ እየ ዘላለም ኣየቋርጽን። ስምካ እቲ ሓይለይ እዩ ኣየቋርጽን፣ ክጽውዖ እየ ኣነሲ ስቕ ኣይብልን። ስምካ ገዳመይ እዩ ኣየቋርጽን፣ ክዝምር እየ ሎምሲ ስቕ ኣይብልን። ክዝምር እየ ኣነ ስቕ ኣይብልን፣ ከምልኽ እየ ኣነ ስቕ ኣይብልን። ሃሌሉያ! እሰይ የሱስ። ሃሌሉያ። ክበር። ኣብ ዘለናዮ ኮፍ ክንብል ኢና። ሃሌሉያ። ክብሪ ንኣምላኽ ይኹን። ስለዚ ጥዑም ግዜ ኣምላኽ ስለ ዝሃበና ክብሪ ንስሙ ይኹን። ከምዚ ኢልካ ኣብ ቤት እግዚኣብሔር ክትከውንን ክትዝምርን ቃሉ ክትሰምዕን ናይ እግዚኣብሔር ምሕረት ስለ ዝበዝሐ እዩ። ስቕ ኢሉ ኣይከውንን እዩ እዚ። ስለዚ ስለቲ ዓቢ ምሕረቱ ንኣምላኽ ክብሪ ይኹኖ። ኩላትና ኣብ ዘለናዮ መጽሓፍ ቅዱስና ሒዝና እታ ኣብ ዕብራውያን 11 ናብታ ሳልሰይቲ ክንርኢ ኢና። ዕብራውያን 11። ኣብ ዘለናዮ ንኽብሪ ቃል ኣምላኽ ደው ንበል ሒዝናዮ። ዕብራውያን 11 ካብ 1 ስጋብ 3። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ኸኣ ምርዳእ እያ። ብኣኣ እዩ ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም እተፈጥረት፣ ከምኡውን እቲ ዘይረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣለና። ንጸሊ። እስኪ ሕጂ እውን እንተኾነ እዚኣ ግዜ እዚኣ ሓዳሽ መዓልቲ እያ። በዚኣ ግዜ እዚኣ ኸዓ እግዚኣብሔር ንዓይ ሓድሽ ነገር ኣለዎ እስኪ በሉ። በቃ። ኣብ ቀቅድሚኡ በብዝተረኸብናዮ ግዜ እግዚኣብሔር ዝበሃል ኣለዎ። ሕጂ እውን ንዓይ ዝበሃል ኣለዎ ኢልና እስኪ ኣእዳውና ልዕል ኣቢልና እስኪ ንጸሊ። ሓንሳእ ተዛረበኒ፣ ሕጂ ኸዓ ኣብ ቅድሜኻ ኣለኹ። ብቓልካ ተዛረበኒ፣ ብቓልካ ኣቃንዓኒ፣ ብቓልካ ምርሓኒ፣ ካብ ቃልካ ዝወጽእ ነገር እደሊ ኣለኹ ንበል። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዘለዓለማዊ ኣምላኽ፣ ብጎይታና የሱስ ደጊምና ነመስግነካ ኣሎና። ብሓቂ ንስኻ ብዘለዓለማዊ ፍቕሪ ጸዊዕካ፣ ብምሕረትካ ስሒብካና ኢኻ እሞ ነመስግነካ ኣሎና። ዓባይ ፍቕሪ ኣርኢኻና፣ ዓባይ ፍቕሪ ኸኣ ምሂርካና። እዚ መዓልቲ እዚ ኸኣ፣ ዎ እግዚኣብሔር፣ መስቀል ዝፈጠሮ ምትእኽኻብ ከምዚ ኢልና ክንእከብ፣ ዎ እግዚኣብሔር፣ ካባኻ ስለ ዝኾነ ተመስገን። ሕጂ ኸኣ፣ ዎ ኣምላኽ፣ ቃልካ ክንሰምዕ ኣብ ቅድሜኻ ኣለና። ቃልካ ኸኣ፣ እግዚኣብሔር፣ እቲ ዘለዓለማዊ፣ እቲ ህይወትን እቲ መንፈስን ዝኾነ እዩ እሞ፣ ብኣኻ ጥራሕ እዩ፣ ብመንፈስካ ጥራሕ ከኣ እዩ ዝኾነልና እሞ፣ ንጽሊ ኣለና። በዚ ሰዓት እዚ ዘስተምህር ጽቡቕ መንፈስ ኣብዚ ጉባኤ እዚ ክህሉ፣ ምስማዕን ምዝራብን ክንክእል፣ እግዚኣብሔር፣ ንስኻ ሞጎስና ኩን። ከምቲ ሙሴ ዝበለካ፣ ሓይልኻ ይዕበ ከም ዝበለ፣ ኣብዚ ቦታ እዚ ሓይልኻ ይዕበ፣ ክብርኻ ይዕበ፣ ስልጣንካ ይዕበ፣ ጽባቄኻ ይዕበ። ኣብዚ ቦታ እዚ እግዚኣብሔር ብኹሉ ህልውናኻ፣ እግዚኣብሔር በቲ ናትካ ዘበለን እዚ ቦታ እዚ ክምላእ እጽሊ ኣለኹ። ንኻልእ ዝኸውን ክሳዕ ዘይብሉ ብኣኻ ይመላእ። ኣብ ውሽጢ ናትካ ህልውና ዝመልአ፣ ኣብ ውሽጢ ናትካ ክብሪ ዝመልአ ነገር ኣቲና ምስማዕን ምዝራብን ክኾነልና እግዚኣብሔር ንጽሊ ኣሎና። ስለ ዝሰማዕካና ተመስገን። ብጎይታ ብኢየሱስ ስም ኣሜን። ኣምላኽ ይባረኩም። ኣብቲ ናይ ንግሆ ዝነበረ ግዜና ክልተ ነገር ርኢና። እቲ ቀዳማይ እምነት ከም ዘለና ንፈልጥ። እምነት እንታይ ትገብር እያ ኢልና? ትእዘዝ እያ። ምእዛዝ ኣሎ። ሓቀኛ እምነት ኣብ ህይወትና ከም ዘሎ ናብ ምእዛዝ ገጽና ኢና ንኸይድ ኢልና። እቲ ካልኣይ ከኣኒ ፍርቂ ናይዛ ዕብራውያን 11 ቁጽሪ 1 እንታይ ኢልና ነርና? ኣብ እምነት ርግጽ ምዃን ኣሎ ዝብል ርኢና ነርና። ሕጂ እታ ናይ ዕብራውያን እታ ፍርቂ ክንሪኣ ኢና። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ርኢናዮ ዓንተወይ። ሕጂ ኸኣ ናይቲ ዘይረአ፣ እስኪ ሕጂ ኩልኹም በልዋ፣ እዚኣ ኢና ክንዛረባ። ናይቲ ዘይረአ ምርዳእ እያ። ስለዚ እምነት እንድሕር ኣለካስ ናይቲ ዘይረአ እንታይ ኣለካ ማለት እዩ? በቃ ሒዝኩም ኣለኹም። ናይቲ ዘይረአ ነገር ምርዳእ ኣለካ። ሃሌሉያ። ቀጺላ ኣብኡ እንታይ እያ ትብል? ብኡ እዩ ነቶም ዓበይቲ እተመስከረሎም ምስ በለ፣ ዓለም ብቓል ኣምላኽ ከም እተፈጥረት፣ ከምኡውን እቲ ዝረአ ካብ ዘይረአ ከም ዝኾነ ብእምነት ምስ በለ ነስተውዕሎ ኣለና ኢሉ። ርኢኹም፣ ኣብ እምነት እንታይ ኣሎ? ምስትውዓል ኣሎ። ኣብ እምነት ምርዳእ ዝበሃል ኣሎ። ምርዳእ ናይቲ ዝሓለፈ፣ ምርዳእ ናይቲ ዝኸውን ብመንገዲ መን እዩ ዝኸውን? ብመገዲ እምነት። ስለዚ እምነት ናይቲ ሕሉፍ ነገር ምርዳእ ትህበካ፣ ናይቲ ዝመጽእ ነገር እውን እንተኾነ እንታይ ትህበካ? ምስትውዓልን ምርዳእን ትህበካ። ኣምላኽ ዝተመስገነ ይኹን። ጎይታ የሱስ ክርስቶስ ክምህር ከሎ ብዛዕባ ቃሉ፣ እዘን ኣነ ዝነገርኩኹም ቃላት እንታይ እየን ኢሉ? ህይወት እየን፣ መንፈስ እየን ኢሉ። ስለዚ እቲ ቃል ናባና ክመጽእ ከሎ መንፈስ ኣለዎ። ብመንፈስ ቅዱስ ኢና ኸኣ ንሰምዖ። ኣሜን ዶ? ኣብቲ ቃል እንታይ ኣሎ? ናይ እግዚኣብሔር መንፈስ ኣሎ። ስለዚ እቲ እንኣምኖን እንቕበሎን ዘለና ቃል ናይ እግዚኣብሔር መንፈስ ሒዙ ስለ ዝመጽእ፣ ኣብቲ ኣባና ዘሎ ኸኣ ብመንፈስ ቅዱስ ተመሊእና ስለ ዝኾንና። ኣሜን። ኣሜን። ምሽ ጎይታ ምስ ተቐበልናስ እንታይ ኣለና? ማሕተም መንፈስ ቅዱስ ኣሎና። መንፈስ ቅዱስ ብኡ ንብኡ የጽድቆ ነቲ ምቕባልና ንጎይታ። ሃሌሉያ። ስለዚ መንፈስ ቅዱስ ስለ ዘለና ኣብቲ ውሽጥና ዝትርጉም ኣሎ። ስለዚ ብዛዕባ መንፈስ ቅዱስ ጎይታ እንታይ ኢሉ ኣሎ? እቲ መንፈስ ሓቂ ናባኻትኩም ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም። እስኪ በልዋ እዚኣ። ንሱ ነቲ ዝመጽእ እንታይ ከፍልጠኩም ይብል። ሰብ ብመንገዲ እምነት ነቲ ናይ ዝመጽእ ነገር ምርዳእ ክረክብ ብመንፈስ ቅዱስ ሓይሊ እዩ። ኣብቲ ውሽጥና በቲ ቃሉ ክንቅበል ከለና ናይ መንፈስ ቅዱስ ሓይሊ ስለ ዝመጽእ በቲ መንፈስ ቅዱስ ኣቢልና ኸዓ ነቲ እምነት ኣብ ውሽጥና ዝተቐመጦ ነገር ምርድኡ ንረክብ ማለት እዩ። ስለዚ እምነት ኣብ እንረኽቦ ነገር ምርዳእ ዝበሃል ነገር ንረክብ ምስኡ። ኣብ ግብረ ሃዋርያት 9ይ ምዕራፍ እንድሕር ርኢኹም 31 ቁጽሪ ኣቢሉ ነታ ኣብ ይሁዳን ኣብ ሰማርያን ዝነበረት ማሕበር ኣምላኽ ከኣ እንታይ ኮነላ ይብል? ሰላም ኮነላ ምስ በለ ብምርዳእ መንፈስ ቅዱስ ሓቀ እናዓበየት እዩ ድብል። ብፍርሃትን ብምርዳእ መንፈስ ቅዱስን እናዓበየት ከደት ይብል። እዚ ምርዳእ ዝብል ነገር ምስ መንፈስ ቅዱስ ኢና እንረኽቦ። ኣምላኽ ዝተመስገነ ይኹን። እምነትን መንፈስ ቅዱስን ኣብ ብዙሕ ቦታ ንረኽቦ ኢና። እስጢፋኖስ እንታይ ዓይነት ሰብ ነይሩ? መንፈስ ቅዱስን እንታይን መልዋ? መንፈስ ቅዱስን እምነትን ዝመልኦ ትብል። ብዛዕባ ባርናባስ ከ? ንሱ ናብ ኣንጾኪያ ምስ መጸ ተሓጎሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ ይብል። ስለዚ ኣብቲ መንፈስ ቅዱስ ዘለዎ ኣብኡ እንታይ ኣሎ? እምነት። እምነት ኣብ ዘለዎ ከዓ መንፈስ ቅዱስ ኣሎ። ስለዚ እታ እምነት ነቲ ዝመጽእ ነገር ርድኢት ንኽንረክብ ዝሕግዘና ዘሎ መንፈስ ቅዱስ እዩ። እስከ ሉቃስ ኩልኹም ኣውፅኡ ኣብ 2ይ ምዕራፍ፣ 2ይ ምዕራፍ ብዛዕባ እቲ ስምዖን ኣረጊት ኣብዚ ምዕራፍ እዚ ይዛረበና። 25ን 26። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ ነበረ። ቀጺሉ ሽዑ እንታይ ይብል? መንፈስ ቅዱስ ድማ ነበሮ። እስኪ በልዋ እዛ እዚኣ። ንምንታይ ከምኡ ኢለኩም መሲልኩም? ቀጺሉ እንታይ ስለ ዝብል እዩ? ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ብመንፈስ ቅዱስ ተገሊጽሉ ነበረ። ናይ መጻኢ ግዜ ኣብ ውሽጥና ኮይኑ ብመገዲ እምነት ዝገልጽ መን እዩ? መንፈስ ቅዱስ እዩ። መንፈስ ቅዱስ ነበሮ። ነቲ ቅቡእ ከይረኣዮ ከይመውት ከዓ ብመንፈስ ቅዱስ እንታይ ኮይኑሉ ነበረ? ተገሊጽሉ ነበረ። ናይቲ ዝመጽእ ግዜ ምርዳእ ክንረክብ ብመንገዲ እምነት መንፈስ ቅዱስ እዩ ኣብ ውሽጥና ዘቐምጦ። ዳንኤል ትዝክሮ ዶ? እቲ ዝሓለመ ናቡከደነጾር ክነሱሲ ሕልሙ ጠፊእዎ፣ ዋላ መፍትሑስ ግደፎ ኖ፣ እቲ ሕልሙ ዋላ ጠፊእዎ እዩ። ኣምጽዋ እዛ ሕልሚ ስጋብ ዝብል ኮይኑ። ባዕልኻ ዘይሓለምካዮ ከዓ ካበይ ተምጽኦ? ኩሎም ጠቢባኑስ ካበይ ከነምጽኦ? በቃ ተሸጊሮም። ድሓር ግን ዳንኤል ምስ ተጸውዐ እንታይ ኢልዎ? ንስኻ ግና እቲ መንፈስ ቅዱሳን ኣማልኽቲ ኣባኻ ሓዲሩ ኣሎ ትፈልጦ ኢኻ ኢልዎ። ኣይገርመኩምን? ብመንገዲ መንፈስ ቅዱስ ናይቲ ዝሓለፈን ናይቲ ዝኸውንን ነገር ምርዳእ ኣብ ህይወትና ይመጽእ እዩ። ሃሌሉያ። ስለ መንፈስ ቅዱስ እግዚኣብሔር ስሙ ብሩኽ ይኹን። ንስኻ ናይ ቅዱሳን ኣማልኽቲ መንፈስ ኣባኻ ሓዲሩ ኣሎ ክትፈልጦ ትኽእል ኢኻ ኢልዎ። ሕልመይን ትርጓሜን ኣምጹለይ ዝብል ንጉስ ተረኺቡ። ጸገም እዩ ዝኻ። ጎይታ ይባረኽ። ስለዚ ናይቲ ዝመጽእ ነገር ምርዳእ ምእንቲ ክንረክብ ብመንፈስ ቅዱስ እዩ ዝኸውን። ዮሃንስ ኣብ ጳጥሞስ ደሴት ምስ ተቐመጠ እንታይ እዩ ዝብል እቲ ጽሑፍ? ብመዓልቲ ጎይታ ብመንፈስ ኮንኩ እያ ትብል። ሽዑ እንታይ ኢልዎ? ናይቲ ዝመጽእ ከርእየካ ንዓ ነጀው ደይብ ኢልዎ። ብመንፈስ ብምዃን ኢኻ ናይቲ ዝመጽእ ነገር እንታይ ትረክብ? ምርዳእ ትረክብ። ሃሌሉያ። እስኪ ኣብ ሮሜ 4ይ ምዕራፍ ኩላትና ክንርኢ እሞኒ ብዛዕባ ኣብርሃም ኣብ ሰለስተ ቦታ ከመይ ገይሩ ርድኢት ከም ዝረኸበ ይዛረብ እዩ ኣብዚ ጽሑፍ። ሰለስቲአን ክንርእየን ኢና። ከምቲ ኣቦ ብዙሓት፣ ካብ 17፣ ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታን ዘተንስኦም፣ ነቲ ዘየለ እውን ከም ህልው ገይሩ ዝጽውዖ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ፣ ሙማት ስግኡን ሙማት ማህፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑ ኣይተወላወላን። እታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ኣምላኽ ከኣ ንጽድቂ ቆጸረሉ ይብል። ነቲ ኣምላኽ ዝሃቦ ተስፋ ይብል ኣሎ ኣብ ጽሑፍ እዚ፣ ኣምላኽ ክገብራስ ክእለት ከም ዘለዎስ ኣጸቢቑ ተረዲኡ ነበረ እዩ ዝብል ዘሎ። እምነት እንታይ እያ ተምጽእ? ምርዳእ እያ ተምጽእ። ብዙሕ ሓሊፉ፣ ብፍላይ እዚ ምዕራፍ እዚ ከነንብቦ ከለና መብዛሕትና፣ ዋ፣ ኣብርሃም ደኣ ኣይተጠራጠረን ድዩ? ኣብርሃም ደኣ እሞ ኣይተወላወለን ድዩ? ኣብርሃም ደኣ እሞ ኣየላገሰን ድዩ? ገለ ንብል ንኸውን። እቲ ዘገርም ነገር ሎሚ መዓልቲ ክነግረኩም እየ። ኣምላኽ ምስ ሓለፍካ ብድሕሬኻ ውድቀትካ ኣይዝክሮን እዩ፣ ኣይዛረብን እዩ። ጻድቕ ክንደ ሻዕ ወድቕ። ብምንታይ ይውድእ? ብትንሳኤ። ይወድቕ ይትንስእ ከኣ እያ ትብል። ብትንሳኤ ምስ ወደአ ኣምላኽ ብድሕሪኦም ኣይዛረብን እዩ። ዳዊት ክዝከር ከሎ ብዘመኑ ንፍቓድ ኣምላኽ ምስ ኣገልገለ ኣየልዕልን እዩ መጽሓፍ ቅዱስ ካልእ። ኣይዛረብን። ኣምላኽ ይመስገን። ኣነ እየ ስለ ርእሰይ ኢለ ገበንካ ዝድምስስ፣ ተመሊሰ ከኣ ንሓጢኣትካ ኣይዝክርን ምሽ ኢሉ ኣምላኽ። ሓቀኛ ምሕረት ማለት ከመይ መሲለኩም? ምሕዳግ ጥራሕ ዘይኮነ ምርሳዕ የጠቓልል እዩ። ኣሜን ዶ? ኣምላኽ ኣብ ህይወትና ብምሕረት መጺኡ ማለት እንታይ ማለት እዩ? ሓዲግዎ ጥራሕ ዘይኮነ ምስኡ ኸዓ እንታይ ገይሩ ኣሎ ማለት እዩ? ረሲዕዎ። ረሲዕዎ። ብንስሓ ብንብዓት ኣብ ቅድሚኡ ብሓደ ነገር እንተ ደኣ መጺናን ተገሊጽናን እግዚኣብሔር ንሓጢኣትና እምሕረና ጥራሕ ዘይኮነ ይርስዖ። ዳዊት በቲ ነገስታት ንውግእ ዝወፅሉ ግዜ ዳዊት ከዓ ኣብ ኢየሩሳሌም ተረፈ ይብል። ምስ ተረፈ፣ እታ ተረፈ ትብል ብዙሕ ነገር መዚዛ። ደሓር ኣብ ሰገነት ተሰቒሉ፣ ደሓር ሪኡ፣ ደሓር ኣምፂኡ፣ ደሓር እዚ ኩሉ፣ ኩሉ፣ ኩሉ ከይዱ ተረፈ ትብል እያ። እዚኣ ኣበይ ኢኹም ትረኽብዋ መስለኩም? ኣብ ሳሙኤል ኢኹም ትረኽብዋ። ዳዊት ተነሲሑ በዲለ ምስ በሎ ንናታን ግን ኣምላኽ እንታይ ኢልዎ? ኣምላኽካ ሓጢኣትካ ሓዲጉልካ እዩ ኢልዎ። ኣብ ዜና መዋእል ሽዕኡ ምሽት ጸሓፊ እዩ። ዳዊት ከኣ ኣብ ኢየሩሳሌም ይቕመጥ ነበረ ትብል። ኣርባዕተ ነጥቢ። ኣምላኽ ምሕረት እንድሕር ደኣ ገይሩ ኣብ ዜና መዋእልኩም ኣይጸሓፍን እዩ። ንኣምላኽ ክብሪ ሃብዎ ብእልልታን ብጣቕዒትን። ሃሌሉያ። ተዓጽዩ ማለት እዩ። ተዓጽዩ። ተዓጽዩ። ብይቕሬታ ዝተመለስናዮ፣ ብንስሓ ዝተመለስናዮ ኣብ ሳሙኤል ትረኽቦ፣ ኣብ ዜና መዋእልካ ግን ኣይጸሓፍን እዩ። ተረፈ ዘይኮነስ ይቕመጥ ነበረ። ኣርባዕተ ነጥቢ። ኣይመዝዝን እዩ። ኣይመዝዝን እዩ። ተረፈ ግን መዚዙ፣ ሓቀይ? ድሕሪ ምሕረት ግን ተቐመጠ፣ ይቕመጥ ነበረ። ኣርባዕተ ነጥቢ። ኣምላኽ ክብሪ ይኹኖ። እስኪ ወሲኽኩም እልልታን ክብርን ሃቡ። ምሕረቱ ብዙሕ ስለ ዝኾነ። ሃሌሉያ። እዚ ምዕራፍ እዚ ከነንብቦ ከለና ሕጂ ንኣብርሃም እንታይ ድብሉ ክገብሮ ደሎ? ብርቱዕ ጀግና። እዋ፣ ኣምላኽ እንድሕር ብትንሳኤ ወዲኦም ልቡ ሕጒሶሞ ኣብርሃም ክውድኡ ከለዉ ዋዳድኡ ትዝክርዎ ኢኹም። ብጀግንነት ይወዲኡ፣ ብትንሳኤ ይወዲኡ። ስለዚ ድሕሪ ኣብርሃም ዝኾነ ነገር ኣጋር ኣይጥቀስ፣ ገለ ይጥቀስ፣ ዝኾነ ነገር ኣይመጽእን እዩ። ተወዲኡ። ስለዚ ኣብዚ ምዕራፍ እዚ ክንሪኦ ከለና ብፍላይ ከዓ እዛ ምዕራፍ እዚኣ ወዲ 100 ዓመት ክነሱ እያ ትብል። እቲ ኩሉ ክሳራ ናይ ኣብርሃም ኣብ 100 ዓመት ኣይነበረን። እ? ኣብ 100 ዓመት ኣይነበረን። ናብ ኣጋር ኣላጊሱ እዩ እዚ ኩሉ ኮይኑ እዩ። ግን ኣብርሃም በቲ ኩሉ ከኣል፣ እግዚኣብሔር በቲ ኩሉ ከኣልነቱ ተገሊጹ ኣሎ ኣብ 17 ምዕራፍ። ድሕሪ ስቕታ 16 ምዕራፍ መወዳእታ እስኪ ውጻለይ። 13 ዓመት ሓጢኣት ብጣዕሚ ክፉእ እዩ። 13 ዓመት እግዚኣብሔር ጸጥ ኢሉ። ዘፍጥረት 16 መወዳእታ እንታይ ኢላ ትውድእ? 16 መወዳእታ ዘውፀ 16 ዘፍጥረት 16፣ 16 ፓስተረ። እወ። እስማኤል ተወለደ ግዜ ድማ ኣብርሃም ወዲ 86 ዓመት ኮይኑ። በቲ ኣጋር ንእስማኤል ዝወለደትሉ ዘመን ኣብርሃም ወዲ 86 ዓመት። ሽዑ 17:1 እንታይ ትብል? ካብ 86 ኣብ ሓደ ምዕራፍ ዘይመልእስ ናይ ክንደይ ዓመት ንርኢ ኣለና ፍልልይ? ሓጢኣት ክፉእ እንድዩ። ጸጥ፣ እግዚኣብሔር ን13 ዓመት ጸጥ ጸጥ። 13 ዓመት ኣሎ ኣብ መንጎ 16 ምዕራፍን 17 ምዕራፍን 13 ዓመት ኣሎ። ጸጥ። ሓጢኣት እንድሕር ጌርካ ጸጥ እዩ ዝብል እግዚኣብሔር። ደሃይ የለን፣ ምዝራብ የለን። ክምለስ ከሎ ግን በቲ ኩሉ ከኣልነቱ መጺዎ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። እዚ ቋንቋ እዩ፣ ንኣብርሃም ዝርድኦ ቋንቋ እዩ። ኣነ ኩሉ እየ ዝኽእል ክብል ከሎ እንታይ ማለት እዩ? ጠርጢርካኒ፣ ኣብ ቅድመይ ተመላለስ፣ ወፂኻ ኢኻ ዘለኻ፣ ፍጹም ኩን፣ ጎዲልካ ኢኻ። ተስፋይ ክፍጽሞ እንተ ደኣ ኮይነ፣ ዝበልክዎ ክፍጽሞ እንተ ደኣ ኮይነ፣ ኣብ ቦታ ተስፋኻ ምጻእ፣ ንዓ ንዓ ምጻእ፣ ከም ዝኽእል ከኣ ንእመነኒ እዩ ዝብሎ ዘሎ። ሃሌሉያ። ኣብ 99 ዓመቱ በቲ ኩሉ ዝኽእለሉ ሓይሊ እዩ ተገሊጽሉ፣ ብኤልሻዳይነት ተገሊጽሉ። ኣብዛ ግዜ እዚኣ ሽዑ ኣብርሃም ትኽ ኢሉ ተሲኡ፣ በቃ ተሲኡ፣ እወ ትኽእል ኢኻ ክብል ጀሚሩ። ኣብ 90 ዓመት ተደናጊሩ ዝነበረስ ሕጂ ግን ኣብ 100 ዓመት እወ ትኽእል ኢኻ፣ ትኽእል ኢኻ፣ ክትገብሮ ከማን ኣጸቢቑ ክእለት ኣለካ ክብል ጀሚሩ። ከማይ እያ እታ ጽሕፈት ክሰርሕ ከሎ ከምቲ ትማል ዝበልናዮ ኣብራም ዝነበረ ሽሙ ኣብርሃም ኣቦ ማለት እንድዩ። ቅድሚ ውላድ ገይሩ ዝባርኾስ እንታይ ኢልዎ? ኣብርሃም ኢልዎ፣ ኣለማሚድዎ። ኣቦ ብዙሓት ክብሎ ጀሚሩ። እስኸ ግለጽ። ኣሜን። ኣምላኽ እናለማመደ እዩ ግብሩ ናባኻ ዘምጾ ማለት እዩ። ምርዳእ እዩ ቅድም ዘቐምጥ። ሕጂ ኣብዛ 100 ዓመቱ ግን እንታይ እዩ ዝብል ዘሎ? ኣጸቢቑ ተረዲኡ ነበረ ይብል። እምነት እንድሕር ደኣ ኣሎ ምርዳእ ይመጽእ ኣብ ህይወትና። ስም ኣምላኽ ዝተባረኸ ይኹን። ኣብ 22 ምዕራፍ እቲ ውላድ ምስ ረኸቦ እውን እንተኾነ ሓደ ሓደ ግዜ ኣምላኽ ምስ ሃበና ልብና ይሕዞ እዩ እቲ ነገራት ዝተዋሃበና። ከም ሃና እንድሕር ደኣ ኾንካ ተመሊስካ ክትመልሶ ትኽእል ኢኻ። ኣብርሃም ከኣ ኣብዛ ሰዓት እዚኣ ነቲ ሓደ ወድኻ ተፍቅሮ እንታይ ግበረለይ ኢልዎ? ሰዋኣለይ ኢልዎ። ኣብዛ ምዕራፍ እዚኣ ኸኣ፣ እዚኣ ኸኣ ኣዝያ ትገርም መጽሓፍ እያ። ኣብርሃም እንታይ እዩ ዝገበረ? ርድኢት ነይርዎ። ኣምላኽ ወዱ ከም ዘይመውት ርድኢት ነይርዎ። ኣብ ኣብርሃም ብመንገዲ እምነት ዝተቐበላ። ሽዑ እንታይ ይብል እቲ ጽሑፍ መሲልኩም? ነቶም ግዙኣቱ ርኢኹም፣ ነቶም ግዙኣቱ እንታይ ኢልዎም? ንስኹም ኣብዚ ጽንሑ፣ ኣነን እዚ ወድን ንእግዚኣብሔር ሰጊድና ናባኻትኩም ክምለስ እየ ድብል ዘሎ? እንታይ ክገብር ድዩ ድወስዶ ዘሎ? ክንምለስ ኢና። እምነት ክህልወና ከሎ እንታይ እዩ ዝመጽእ ኣብ ህይወትና? ርድኢት ናይቲ ዝመጽእ። ኖ ወደይ ምሳይ ሒዘዮ ዝመጽእ ኢሉ እንታይ ኢልዎም? ኣብዚ ጽንሑ፣ ኣነን ዝወድን ከኣ ሰጊድና ናባኻትኩም እንታይ ክንከውን ኢና? ክንምለስ ኢና። ርድኢት ናይቲ ዝኸውን ነገር። ኣብቲ መሰውኢ ምስ በጽሐ ኸኣ 22፣ 17፣ 19። ከም ኣብቲ 22፣ 17፣ 19 ንረኽቦ እንዲና። እዚ ናይ ዕብራውያን ጸሓፊ ኣብርሃም ምስ ተፈተነ ኢልዎ፣ ብእምነት ንይስሐቅ ሰውኦ። እቲ ተስፋ እተቐበለ ነቲ ብይስሐቅ ዘርእኻ ክጽውዓልካ እዩ ተባሂሉሉ ዝነበረ ሓደ ወዱ ወፈዮ ይብል። ወሲኹ ሽዑ እንታይ ይብል? ኣምላኽ ካብ ሙታን ድማ ከተንስኦ ከም ዝከኣሎ ሓሲቡ ሰውኦ ትብል። ሓሲቡ እስኪ በሉ። እንታይ እዩ ዝብል ዘሎ ጽሑፍ መሲልኩም? ኣነ ክስውኦ እየ፣ ኣምላኽ ግን እቲ ተስፋ ብኡ ኢልኒ ነይሩ እዩ፣ ስለዚ ከተስኦ እዩ ኢሉ ስጋ መወዳእታ እዩ ኸይዱ። ኣምላኽ ጥራሕ እዩ ደው ኣቢልዎ። ሓቂ እንድያ? ኣምላኽ ጥራሕ እዩ ደው ኣቢልዎ እኮ እምበር ኣሲርዎ ኣብቲ ጸፍጸፍ ኣቐሚጥዎ ካራ ኣልዒሉ እዩ። እንታይ ማለት እዩ? ክቐትሎ እየ፣ ኣምላኽ ግን ኣተሲኡ ክህበኒ እዩ እዩ ዝብል ዘሎ። ኣምላኽ ክብሪ ይኹኖ። ምኽንያቱ ኢሳቅ ንባዕሉ ክትሪኦ ከለኻ ካብ ዝሞተ እዩ መጺኡ። ኣምላኽ መሊሱ ሕጂ እውን ከተስኦ ጥርጥር የለን። ካበይ ድዩ መጺኡ? ንገሩኒ፣ ካበይ መጺኡ? ካብ ምዉት እዩ መጺኡ። ሕጂ እምነት ስለ ዝረኸበ እንታይ ይብል ኣሎ? ኣነን እዚ ቆልዓን ሰጊድና ክንምለስ ኢና ይብል። ክስውኦ ከሎ ኸ ኣምላኽ ከም ዘተስኦ ሓሲቡ። እዚ ቆልዓ እዚ ካብ ምዉት እዩ ዝትስእ፣ ኩሉ ግዜ ካብ ሞት እዩ ዝመጽእ። ኣነ ኸኣ ሕጂ ሓሲቡ፣ ሓሲቡ እያ ትብል። ትሪእዋ ኣለኹም? ሓሲቡ። ኣብ እምነት ርድኢት ኣሎ። ርድኢት ናይቲ ዝኸውን ነገር። ንጽባሕ ኣብ ሎሚ ምምጻእ እዩ ብእምነት። ናይቲ ደሓር ዝኸውን ነገር ኣብቲ ልብና እምነት ምስ መለአ ርድኢት ናይቲ ዝኸውን ንረክብ። ስለዚ ሓሲቡ፣ ሓሲቡ። ኣነ ክስውኦ እየ፣ ኣምላኽ ከኣ ከተስኦ እዩ። ደይ ብቐደሙስ ደይከውን እዩ መጺኡ። እዚ እኮ ክመጽእ ዘይነበሮ እኮ እዩ። ብዘይ ልብና ስሒቕና ኣብ እርጋንና፣ ሓቀ ከርከር ኣቢልዎም እንድዩ። ደይከውን ነገር እኮ እዩ። ኣምላኽ ሲ ሓደ ሓደ በሉ ስምዑ እንዶኒ። ክንደይና ምስ ኣምላኽ ንጻወት፣ ንፋስን ደበና እናረኣና፣ ኣብዚኣ እኳ ክእለት ኣላትካ፣ ኣብዚኣ ክእለት የብልካን ንብሎ። ከምኡ ደይኮና፣ ነቲ ክሳይና ከምኡ ደይኮነን። ንኣምላኽ ክንሓጋግዞ እንዲና ንጽዕር፣ ኣይኮነን ድዩ? ሳራ እኮ ሓጊዛቶ እያ ንኣብርሃም። ኣብርሃም ከኣ ነገር ኣይፈቱን እዩ፣ ትፈልጡ ኢኹም ሓቀይ? ነገር ከም ደይፈቱ ኣጽኒዕኹሞ ትኾኑ ኢኹም። ወዲ ሓወይ በይን ምኻድ ይሕሸካ ኢሉ የምርጾ፣ ነገር ይጸልእ። በቃ ብድላይካ ምረጽ፣ ጥራሕ ንኣምላኽ እውን ኣብ 75 ዓመቱ ናብ ዘርእየካ ውጻእ ተበሎ ነገር ኣይፈቱን እዩ። ሕራይ በቃ እኸይድ። ናብ ግዝእተይ እቶ ተበልካ ኢኸ። ነገር ዘይፈቱ ሰብኣይ እዩ፣ ስቕ ኢሉ በቃ። ነገር ኣይፈቱን እዩ ክትሪኦ ከላ። ኣብርሃም ኣይፈቱን እዩ ነገር። ነገር ኣይፈቱን እዩ ኣብርሃም። ግን ኣጋርሲ ሓደ ሓሳብ ኣምጺኣቶ ኣሎ። ናብዛ ግዝእተይ እቶ ተበለቶ፣ በቃ ስቕ ኢሉ እዩ ኣትዩ ኢላ ኢላቶ። ንሱ ከም ዝኽእል ከኣ ትፈልጥ እያ ማለት እዩ። ኣስተውዕሉ። ኣምላኽ ከኣ እተን ኣብርሃም ዝኽእለለን መዓልቲ ስቕ ኢሉ። ኣብቲ ኣብርሃም ዘይክእለሉ ግዜ፣ ኣብቲ እሳ ዘይትኽእለሉ ግዜ፣ እቲ ኩሉ ዝኽእል መጺኡ። ኣምላኽ ኣብ ህይወትና ንዝገብሮ ነገር ክንሕግዞ እውን ኣየድልዮን። ገለ ከም ጨንቆ ኢድ ሰብ ኣይሕግዞን፣ ኣየገልግሎን እዩ። ኣምላኽ ዝከኣል ደሚሩ ዝከኣል ይኸውን፣ ይከኣል ኣይኮነን ክገብር ዝኽእል። ዘይከኣል ደሚሩ ዘይከኣል ይከኣል ከምጽእ ዝኽእል ኣምላኽ እዩ። ሃሌሉያ። ስለዚ ካብ ዝሞተ ነገር ኣብርሃም ኣምጺእዎ ስለ ዝኾነ ሕጂ እምነት ኣለዎ ኣብርሃም። እዚ ኩሉ ውድቀት ደኣ እሞ ንምንታይ? ንምንታይ ዲና ንወድቕ መሲልኩም? ከምዚ ናይ እምነት ልምምድ ክንገብር እኮ ኢና ንወድቕ ዘለና። ሰብ ከይወደቐ ጌጋታትና ኩሉ እንታይ ንገብሮ? ናይ እምነት ምውዳቕ እኳ እዩ። ብትንሳኤ ትውድእ። ጻድቕ ደስ እያ ትብለካ። ሸውዓተ ሳዕ ይወድቕ ይትስእ ከኣ ትብል። ብትንሳኤ እያ ትውድእ። ብትንሳኤ ትውድእ። ኣምላኽ ግን ልምምድ የለማምደና እዩ። ናይ እምነት ልምምድ እስኪ በሉ። ብእምነት ክንዓቢ እንተ ደኣ ኮይና ናይ እምነት ልምምድ እዩ ዝወስደካ። ናይ እምነት ልምምድ። ኣብ መርከብካ ከሎ ይድቅስ፣ ግና ንሳገር ኢልካ እዩ። ኦይ ኢሉ እዩ ንሱ፣ ክንሳገር ኢና ክንዲ ትብል፣ ስቕ ደይብል ኣብቲ ድሕሪት። ማዕበል ገልጠምጠም ምስ በለ፣ ኣታ ግድና ዶ የብሉን እዩ፣ ኣተስእዎ። ተን ዘረባ ምስ ተሰምዐ ሽዑ ተሲኡ፣ ንፋስ ህድኢ ጸጥ በሊ ገለ ይብል ማለት እዩ። እዚኣ ምስ ሓለፉ ሃዋርያት ጴጥሮስ ድፍር ኢሉ፣ ሓደ መዓልቲ ምስ ረኣዮ፣ እስኻ እንድሕር ኮንካ፣ እስኻ ትኽእል ኢኻ፣ ተዛረብ እምበር ክመጽእ እኽእል እየ ኢሉ፣ ክወጽእ ጀሚሩ። ደሓር ከምኡ እናበሉ ከይዶም እዮም። ሓቀይ? በዓል ሃዋርያ ጳውሎስ ተሪእኹሞም፣ ደሓር ኣይንጠፍእን ኢና፣ ኣብ ሓደ ባሕሪ፣ ኣብ ሓደ ወደብ ደኣ ክንግፋዕ ኢና ክሳዕ ዝብሉ ካፒተናት ኮይኖም እዮም። እቲ እምነት እንታይ ድገብረካ? ኩሉ ግዜ እናመሃረካ እዩ ዝኸይድ። ዘዳግም 22 ምዕራፍ እንዶ ረኣዩ። ንስሪ ንጨጨውቱ እንታይ ድዩ ድብል? ከም ዘንፍር፣ ከም ዘንፍር እስኪ በሉ። ኣብ ልዕሊኦም ከኣ ከም ዝዝንቢ ኣትብል። ከምኡ እግዚኣብሔር በኸነቲቱ ጸሮ እዩ ዝብል። ሕጂ ንስሪ እንታይ ይገብር? ንጨጨውቱ ምንፋር የላምዶም ማለት እዩ። ከላምዶም ከሎ ኣብ ሕቑኡ ሒዝዎም ይዓርግ እንዲ ድብል፣ እዮብ ኣብ ኢዮብ ተሪኢኹሞ ንስሪ ይዓርግ እዩ ድብሎ፣ ኣይወቅዕን እዩ። ኣለዎ ሓይሊ፣ ምስ ንፋስ ከይዱ ሓፍ እዩ ድብል። እዞም ቆልዑት ሒዝዎም ኣብዚ ዝባኖም። ክንፊ ክህልዎም እኮ፣ ክንፊ እኮ ኣለዎም። ክንፊ ንምንታይ ከም ዝጠቅም ግን ኣይርድኦምን እዩ። እቲ ክንፊ ንምንታይ ከም ተሰርሐ ክርድኣካ፣ እቲ እምነት ንምንታይ ከም ዘሎ ክርድኣና እኮ እግዚኣብሔር ገለ እዩ ክገብር ዘለዎ። ኣይኮነን ድዩ? ወሲዱ ኣብቲ ላዕሊ ንስሪ ንጨጨውቲ ከም ዘንፍር እንድዩ። ከይዱ ከይዱ በቃ ዓዲ ሰላም ኣላ እናበሉ ግልብጥ ኣብሎ። ሸለው። ሽዑ እቲ ክንፊ ንምንታይ ከም ዝሰርሕ ሽዑ ክድርዳ ጫኹ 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 እብሉ። ኣቦና ተጸሊሉ ድብሉ ይበሉ፣ ኣይተጸለለን፣ ዝገብሮ ፈልጥ ይትብኦም። እሱ ከምኡ እዩ ዓብዩ። ክዓቢ ከለዉ ንሱ ከምኡ እዩ ዕብዩ ኣቦኡ እኮ። ኣው እሱ ከዓ ነቶም ደቁ ጩቕ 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 ይብሉ። ድሓር ክወድቁ ኣብቲ መሬት ክበጽሑ ከለዉ ከዓኒ ብታሕቲ እርይ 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 እንዳበለ ከዓ ላዕሊ ይኸይድ መሊሱ። ድሓር ከዓ ላዕሊ ወሲዱ ድርብይ የብሎም። ሕጂ እንታይ እዩ ዝሰርሕ ዘሎ? ዋ። ሕጂ እኮ እዚ በዓል ኣብርሃም ኣብቲ ክስታይ ንወዶም ክስውኡ ዝቐለለሎም እኮ ክንደይ ከምኡ ጮጮ ኢሎም እዮም። ጮጮ እናበልካ ኢኻ ትምሃር። ጮጮ ጮጮ እናበልካ ኢኻ ትምሃር። ኣጥፍኣና ሰብኣይ ትብል ኣይጠፍእን ኢኻ። ደሓን ኣጆኻ። ግደይ የብሉን ትብል ኣለኻ፣ ግድኻ ኣለዎ። ኣይትወድቐን ኢኻ። ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግን ረድኣኒ። ድሕሪ ምድፋእ ቅድሚ ምውዳቕ ኣምላኽ ኣሎ። ጩቕ ጩቕ እናበልካ ክትመሃር ኢኻ እምነት። ንኸዶ ዘለና መንገዲ መገዲ እምነት እዩ። ካብ ፈተና ወላ ሓደ ነፃ ክኸውን ዝኽእል ከዓ የለን። ብእምነት ተመስኪርሎም ዝበሃል ዘሎ ብምሕላፍ እዮም ሓሊፎም ኩሎም። ስለዚ ኣብርሃም ኣብዚ ምዕራፍ እዚ ክንሪኦ ከለና ጀግና ኮይኑ እዩ ወፂኡ። ኩሉ እቲ ውድቀት ሓሊፉ እዩ። ኣብ 100 ዓመቱ ግን ንእግዚኣብሔር ደስ ኣቢልዎ። ብትንሳኤ ከዓ ወዲኡ። ኣምላኽ ዝተመስገነ ይኹን። ኣምላኽ ካብ ምዉታን ከም ዘተስኦ ሓሲቡ ብእምነት ሰውኦ። ሓሲቡ ትብል ኣላ። ኣነ ክስውኦ እየ፣ እሱ ከዓ መሊሱ እንታይ ክገብር እዩ? ከተስኦ እዩ። ካብ ሙት ትንሳኤ ኣምፂኡ ሕጂ ከዓ ክቐትሎ እዩ። ኣምላኽ ከዓ ኣተሲኡ ክህበኒ ኢሉ። ስለዚ ኣብ እምነት ምርዳእ ኣሎ። እምነት ክህልወና ከሎ ምርዳእ ኣለና። እግዚኣብሔር ይመስገን። ናይቲ ዝኸውን ነገር ምርዳእ ኣሎና። ምስ ኮነ ኣይኮና ንርድኦ። እምነት ኣብ ውሽጥና ምስ መፀ ከምዚ ርግፀኛ ንኸውን ድበልናዮ ናይ ንግሆ ምርዳእ ዝበሃል ከ ኣሎ። ኤልያስ መዓስ እዩ ዝናብ ርእዩ? ከይኮነ ከሎ ሓቀይ ደሃይ ብርቱዕ ዝናብ እሰምዕ ኣለኹ እዩ ኢሉ። ርድኢት ናይቲ ዝኸውን ነገር እዩ ሰሚዑ። ከይረኣየ ከሎ ከዓ እዩ ንኣክኣብ እንታይ ኢልዎ? ብርቱዕ ዝናብ ስለ ዘሎ፣ ስገር ኢልዎ። ምርዳእ ትረክብ ናይቲ ዝኸውን ነገር። ኣብ ግዜ ኤልያስ እኮ እታ ወዳ ዝሞተ ቆልዓስ፣ ወዳ ዝሞታ ሰበይትስ ኣይገርመኩም እንድዩ? ክንድኡ ዓይነት ትብዓት ኣብቲ ውሽጥኻ ዝመጽእ ደኣ እሞ እምነት ተዘይህልዋ ዶ ከምኡ ምገበረት ኢልኩም ትሓስቡ? ወዳኻ ሞይቱ ኣብ ዓራት ኣጋዲማቶስ ከም ደሓን፣ ኩሉ ደሓን ድዩ ምስ ተባህለትሲ፣ ደሓን ትብል። ርድኢት ወደይ ክትስእ እዩ። ርድኢት፣ ርድኢት በሉ በጃኹም። ርድኢት እኮ እዩ እምነት ኣብቲ፣ ምኽንያቱ ኣብ ዕብራውያን 11 እዛ ሰበይቲ እዚኣ ተጻሒፉላ እኮ ኣሎ። ኣንስቲ ንምዉታነን ብእምነት እንታይ ገበርኦም? ተቐበልኦም። ኣንስቲ ንምዉታተን ብትንሳኤ ተቐበልኦም ካብ ዝተባህለላ ሓንቲ እያ። ኣብቲ እምነት ርድኢት ስለ ዘሎ እዩ። ደሓን፣ ደሓን ድዩ እቲ ጉዳይ ግን? ኖ። ገለ ህያባት ጸዓነለይ ንሰብኣያ። ናብቲ ናይ ኣምላኽ ሰብ ክኸይደ። ዋ፣ ሕጂ ዳ እንታይ ወሰደኪ? በዓል ኣይኮነ፣ ሰርቂ ወርሒ ኣይኮነ፣ ሰንበት ኣይኮነ፣ እንታይ ወስደኪ ኣሎ? ደሓን ዲኺ? ደሓን፣ ደሓን እስኪ በሉ። ዋው፣ ኣብ ነገራትና፣ ኣብ ጉዳያትና ኩሉ ግዜ ጽቡቕ ነገር ክንዛረብ ንኽእል እምነት ተመሊኡ ጥራሕ እዩ። ደሓን ኢላ። ኪዲ እስኪ ተቐበላ፣ ደሓን ድያ ደኣ ናብዚ መጺኣ? ደሓን ዲኺ? ደሓን። ብኹሎም ደሓን። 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 ክንድዚ ዓይነት ርድኢት ኣብቲ ውሽጥኻ ትቐምጥ ናይ እምነት ነገር እዩ። እምነት እዩ። እንታይ እዩ ዝብል እምነት? ርድኢት ረኺባ ወደይ ክትስእ እዩ ኢላ። ነቲ ኣገልጋሊኡ ኸማን ኣይተዛረበቶን ክሳዕ ናብቲ ናይ ኣምላኽ ሰብ ትበጽሕ። ከምዚ ዶ ኣይበልካንን? ወደይ ከምዚ ኮይኑ ኣሎ" ኢላ ኸዓ ወዳ ኸዓ ተንሲኡ። ኣምላኽ ዝተመስገነ ይኹን። እምነት ግና ናይቲ ዘይረአ ነገር እንታይ እያ? ምርዳእ፣ ምግላጽ ናይቲ ዝኸውን ነገር ትረክብ። ራብዓይታ ናይ መወዳእታ ክንሪኣ ኢና። እምነት ዘለዎ እቲ ራብዓይ ይዛረብ፣ ይዛረብ እስኪ በሉ። እምነት ስቕ ኣይትብልን እያ፣ ስቕ ኣይተብልን እያ። ምስ ኣመንካ እንታይ ትገብር ኢኻ? ትዛረብ ኢኻ። መዝሙር 116:10፣ "ኣመንኩ ስለዚ ድማ ተዛረብኩ።" ስለዚ ኣብ እምነት ዘረባ እዩ ዘሎ። መዓስ? ናይቲ ዝመጽእ ነገር ዝኸውን ሕጂ ከይኮነ ከሎ ኢኻ ትዛረብ። ሓደ ሓደ ግዜ ምሽ ከምዚ ንገብር ኢና፣ ፈሪሕና ከይንብላ ኣየውፃእናየን። ሓቀይ ከምዚኣ ትገጥመኩም እያ ንኹላትኩም፣ ምሽ ፈሪሕና ከይንብላ ኣየውፃእናየን። ምስ ኮነት ግን ትስምዓኒ ነይራ፣ ትፍለጠኒ ነይራ። እዚ ንረስዓዮ። እ? ትርዳእኒ እኮ ነይራ እያ። እሳ እንድያ እሞ፣ እሳ እኮ እያ እታ እምነት። እሳ እኮ እያ። እሳ እኮ እያ፣ መፅያ እኮ ነይራ እያ። ግን እንታይ ትደሊ እያ? ምዝራብ። ተረዲኣትኒ ነይራ። ኣስተውዒለያ ነይረ፣ ርግፀኛ ነይረ። ርኢኹም፣ እምነት እሱ እዩ። እሱ ኢና ንዛረቦ ዘለና። እምነት ጥራሕ ግን ኣይኮነን። ኣብ ሓደ ግዜ ምስጓም የድልያ እታ እምነት። ብኣኣ ትሰርሕ ትፍጸም። ኣብ ገሊኡ ርግፀኛ ብምዃን ብኡ ትሰርሕ። ኣብ ገሊኡ ርድኢቱ ትረክብ እሞ ትንቀሳቐስ። ኣብ ገሊኡ ከዓ ብምዝራብ። ኣመንኩ፣ ሕጂ ከዓ እንታይ ክንርኢ ኢና? ተዛረብኩ። ተዛረብኩ። ጳውሎስ ነዚኣ መሊሱ ኣብ ካልኣይ ቆሮንጦስ ኣምጺእዋ ኣሎ። ግናኸ እቲ ንጎይታና የሱስ ዘተንስኦ ንዓና እውን ከም ምስ የሱስ ከም ዘተስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና ንሕና እውን ንኣምን ንዛረብ እውን ኣለና ትብል። ስለዚ ኣብ ምእማን እንታይ ኣሎ? ምዝራብ ኣሎ። እንድሕር ኣሚንካ፣ ክትዛረብ ናይ ግድን እዩ። እታ ን12 ዓመት ሓሚማ ዝነበረት ሰበይቲ ደም ዝፈሳ ነበረ፣ እንታይ እያ ኢላ? ብዛዕባ የሱስ ሰምዐት እዩ ዝብል። ድሕሪ ምንታይ ሰምዐት መሲልኩም? ገንዘባ ንሓኻይም ምስ ወደአት፣ ኩሎም ሓኻይም ምስ ረኣየቶም፣ ንኹሎም ይኽእሉ ዝበሃሉ ምስ ረኣየቶም፣ ኣብ መወዳእታ መን መጺኡ? የሱስ ዝበሃል ዘሕወየ ድናሰ፣ ለምጻማት ዘንጽሀ፣ ዕዉራት ዘርኣየ፣ ሓንካሳት ዘዝለለ ምስ ሰምዐት፣ ብዛዕባ የሱስ ሰምዐት። ሰምዐት እስኪ በሉ። ምኽንያቱ እቲ ምስማዕ እዩ ለውጢ ዘምጽእ። ምስማዕ ከኣ ኣምጺእዋ ነዛ ሰበይቲ፣ ኣብ እምነት ኣምጺእዋ። እዛ ሰበይቲ እዚኣ ካብቶም ተዛሪቦም ፈውሶም ዝወሰዱ ሓንቲ ሰበይቲ እያ። እንታይ ይብል እቲ ጽሑፍ መሲልኩም? ክንደይ ኣስተውዒልኩም ኣይፈልጥን፣ ግን እንታይ እያ ትብል? ዘፈር ክዳኑ፣ እንተ ደኣ ተንክየ፣ ክሓዊ እየ ኢላ ኣላ። ኢላ ኣላ። እንታይ ማለት እዩ? ዋ፣ ክትብገስ ከላ ክትርእዩ ኢኹም፣ ክትርእዩ ኢኺ፣ ክትርእዩ ኢኹም። ጥራሕ ይተንክዮ ዘፈር ክዳኑ። ክሓዊ እየ። ረኣዩ። እሳ እያ፣ ንዓኣ ነታ ዘረባ እዩ ሕጂ። ዘፈር ክዳኑ እንተ ተንክየ ክሓዊ እየ ኢላ ኣላ። ምስ ሓወኻ፣ ፈውስኻ ከም ዝወሰድካ ደኣ ይፍለጠካ እምበር፣ ከም እትሓዊ ምስ ረኣኻ ኣይኮንካን ትኣምን። ኣሜን ዶ? ክትብገስ ከላ ተዛሪባ እያ ተበጊሳ። ከምኡ እዩ ዝገብር እዚ ሰብኣይ። እወ፣ እፍውስ እዩ። እወ፣ በሉ ረኣዩ ኢላ ምስ ሰምዐት ኣመነት፣ ተዛረበት ከኣ። ዘፈር ክዳኑ ክትንክየ ክሓዊ እየ ኢላ ካብቶም ዝተበገሰቶም ከይዳ። ድሓር ተመሊሳ እንታይ ድያ ክትብሎም? ኢለኩም እንዴ? ኣሜን። እምነት እንድሕር ኣሎ ትዛረብ ኢኻ። ከምዚ ምስ ኮነ ፍለጠኒ እንዶ ርዳእኒ ኣይነበረን፣ እዚ ይሰርሕን እዩ፣ ግደፎ። እዚ ንሕደጎ ኩላህና። ድሕር ተረዲእና ሽዑ እዩ መጺኡ ኣሎ ማለት እዩ። እቲ እምነት መጺኡ ኣሎ። ሽዑ ኢኻ ትዛረብ፣ ሽዑ ኢኻ ርግጸኛ ትኸውን። ድሓር እንታይ ይብል እቲ ጽሑፍ? ብውሽጢ ውሽጢ ከይዳ፣ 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 ዘፈር ክዳኑ እንታይ ገይራቶ ማለት እያ? ተንኪፋቶ። ብነብሳ ተፈለጣ። ዋ፣ ተወዲኡ። ምዝራብ ኣየድልን። ነቲ ልዑል ምስ ተንከኽዎ ጥራሕ ዘፈር ክዳኑ ተንክየ ክሓዊ እየ እንደ ኢላ ምስ ተንከየት ብኡ ብኡ ዓይኒ ማያ፣ ዓይኒ ደማ ነቐጸ። ከም ዝሓወየት ከዓ ብነብሳ ተፈለጣ። ዝኣመነ ይዛረብ እዩ። ኣብ እምነት ምዝራብ ኣሎ። ተዛሪባ መፅያ እዛ ሰበይቲ እዚኣ። ተዛሪባ እያ መፅያ። ብዛዕባ የሱስ ምስ ሰምዐት ክዳኑ ጥራይ እንተተንኬ ክሓውየ ኢላ ኣላ እሞ ብማእከል እቶም ህዝቢ ብድሕሪኡ መፂኣ ክዳኑ ተንከየት። ብኡብኡ ዓይኒ ደማ ነቐፀ። ካብ ሕማማ ከም ዝሓወየት ከዓ ብነብሳ ተፈለጠ። ዋው! ያኢሮስ እቲ መራሕ ቤት ጸሎት ከዓ ኣብኡ ይጽበ ዘሎ። ዋው፣ እዛ ጓለይሲ ኣታ ኣብታ ገዛ በጺሑ ርኢኹም? ክንዲ እቲ እምነትና እንዲ ድኸይድ ጎይታ ኣብኡ ኣሎ። ድሓር ከዓ መጺኦም ልኡኻት፣ "ኣይተድክሞ፣ ኣይተድክሞ፣ ጓልካ ሞይታ እያ" ኢሎም። ንዑኻ እንታይ ኢልዎ? "እመን ጥራሕ።" ኣብ እምነት ፍርሓት የለን በልዎ ነቲ ኣብ ጥቓኹም ዘሎ። ኣብ እምነት እንታይ እዩ ዘሎ መሲልኩም? ትብዓት። ነዚ ኢኻ ከዓ እንታይ ትገብር? ንሕና ከዓ ንኣምን፣ ስለዚ ንዛረብ ዝብል ዘሎ። ኣብ እምነት ትብዓት እዩ ዘሎ። ሕጂ እንታይ ኢልዎ? "እመን ጥራሕ፣ ኣይትፍራሕ። ኣብ ሕማም ኢኻ ሓፂርካኒ ጸኒሕካ፣ ሕጂ ግን ኣብ ሞት እውን ስልጣን ኣለኒ።" ሃሌሉያ። እናዞረ ጽቡቕ ዝገበረ ኣሎ ሎሚ ሓይሉ ኸይደኸመ። እናዞረ ጽቡቕ ዝገበረ ኣሎ ሎሚ ሓይሉ ኸይደኸመ። እናዞረ ጽቡቕ ዝገበረ ኣሎ ሎሚ ሓይሉ ኸይደኸመ። እመን ጥራሕ ኣይትፍራሕ፣ እመን ጥራሕ ኣይትፍራሕ። እስኪ ንበሎ፣ እመን ጥራሕ ኣይትፍራሕ፣ እመን ጥራሕ ኣይትፍራሕ። ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ። እናዞረ፣ እናዞረ ኣሎ ሎሚ ሓይሉ ኸይደኸመ። እናዞረ፣ እናዞረ ጽቡቕ ዝገበረ ኣሎ ሎሚ ሓይሉ ኸይደኸመ። እመን ጥራሕ ኣይትፍራሕ፣ እመን ጥራሕ ኣይትፍራሕ፣ እመን ጥራሕ ኣይትፍራሕ፣ እመን ጥራሕ ኣይትፍራሕ። ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ፣ ኣይደኸመን ኣሎ ጎይታ የሱስ። እናዞረ ኣሎ ሎሚ ሓይሉ ኸይደኸመ። እናዞረ ጽቡቕ ዝገበረ ኣሎ ሎሚ ሓይሉ ኸይደኸመ። እናዞረ ጽቡቕ ዝገበረ፣ እናዞረ ሰናይ ዝገበረ ኣሎ ሎሚ የሱስ ከይደኸመ። ነዚ ሰብኣይ እንታይ ኢልዎ? ኣጆኻ፣ ሕጂ እውን ዋላ ካልእ እቲ ሪፖርት ኮይኑ ይምጻእ፣ እኽእል እየ ኢልዎ። ኣምላኽ ይመስገን። እንተተንኬ፣ እንተተንኬ፣ እንተ ኣዛሪበዮ እውን ኣይኮነን፣ እንተተንኬ። ያኢሮስ ነዛ ጓሉ ዝቐተላ ኣብ ገዛይ መጺእካ ኢድካ ኣንብረላ ጸልየላ ስለ ዝበሎ እዩ። ሓደ ሓደ ግዜ ኢለኩም እየ፣ ብግድምናና ኣይኮናን እምነት እንረኽቦ፣ ብገርህነት፣ ብእምነት ነቲ ቃል ምስ ትቕበሎ ጥራሕ እዩ እምነት ኣብ ውሽጥና ዝመጽእ። ክንደይ ዓመታት ኣብ ቤት እግዚኣብሔር ምንባርና ንእምነት ይቐለና ማለት ኣይኮነን። ሰብኣይ ዝመራሕ ቤት ጸሎት እዩ። ትቕድሞ ዘላ ግን ሓንቲ ከነኣናዊት ሰበይቲ ካብ ኣብርሃም ወለዶ ከማን ዘይኮነት። ሓለቓ ሚእቲ ኣገሪምዎ እዩ። የሱስ ኣስተንከረ ክሳዕ ዝብል ብዛዕባ እምነቱ ዘገርመኩም እዩ። ወደይ ሓሚሙ መጽጊዑ ምስ በሎስ ባዕሉ ኢኻ ኣብዛ ምዕራፍ እዚኣ የሱስ እንታይ በሃላይ ኣብ ገዛኻ መጽየ ከሕውዮ እየ ዝበለ ባዕሉ እዩ። እቲ ሓለቓ ሚእቲ ኣይኮነን ኢሉ። የሱስ እዩ። "ሕራይ ክኸይድ እየ ክመጽእ እየ ምሳኻ" ኢልዎ። ጎይታ ምዃኑ እንዲ ተረዲእዎ? ኖ፣ ከመይ ጌርካ? ኣነ እኮ ኣብ ትሕተይ ጉዙኣት ኣለውኒ፣ ሓለቓ ሚእቲ እየ እሞ በዓል 50 በዓል 10 ዝበሃሉ ኣለዉ። ኦፊሶም ከይደ ይፈልጥን እየ። ልኡኽ ጥራሕ እየ ዝሰድድ። ሓለቓ ሽሕ ከዓ ብልዕለይ ከዓ ኣለዉ፣ ሓለቓ ሽሕ ኮረኔላት ኣለዉ ኢልዎ። ሓንቲ መዓልቲ መጺኦምን ይፈልጡን እዮም። ልኡኽ ጥራሕ እዮም ዝሰዱ፣ ኣነ ኸዓ ዘብዘብ እናበልኩ ድኸይድ። ሓንቲ ቃል ተዛረብ፣ ወደይ ከዓ ክሓዊ እዩ። ኢየሱስ ኣስተንከረ እዩ ድብል። ኣገልጸሉ እኮ እዩ ዘሎ። ኣነ ከም ዝመስለኒ ኸማን ከምዚ ዝበለ ኮይኑ ይስምዓኒ። ትሕተይ ኣለዉ፣ ከይዶም ኣይፈልጥን እየ፣ ብልዕለይ ኣለዉ፣ መጺኦምን ይፈልጡን እዮም። ልኡኽ ጥራሕ እዮም ዝሰዱ። ንስኻ ኸዓ ጎይታ ኢኻ፣ ሓንቲ ቃል ተዛረብ፣ ወደይ ከዓ ክሓዊ እዩ። ገዛይ ከመይ ኢልካ ክትመጾ ንስኻ? ካባይ ትልዕል። የሱስ ኣስተንከረ። ደነው ኣስተንከረ። ሕጂ ኣፋጺዩ ድዩ? ጣቕዒ ድዩ እንደ? ክትግረሙ ከለኹም እንታይ ኢኹም ትገብሩ? ተፋጽዩ ወይ ገለ ትብሉ? ገለ ምልክት ክሳዕ ዘርኢ ንየሱስ ገይርዎ ከምኡ። እዋ፣ በቶም ኣመንቲ እኮ ኣይኮነን ድብል ዘለኹ። እምነት ግርህና እዩ ዝደሊ። ቃል ምስማዕ እዩ ዝደሊ። ነቲ ቃል ከዓ ከም ቃል ኣምላኽ ጌርካ እንድሕር ደኣ ሰሚዕካዮ፣ ህያውነቱ ኣብ ህይወትካ ይሰርሕ። ሓንቲ ቃል ተዛረብ፣ ኣብ ናሕሰይ ንዓኻ ብቑዕ ኣይኮነን ናሕሰይ። ትመጽእ ኣይትኽእልን ኢኻ ንስኻ። ካባይ ትዓቢ ልኡኽ ጥራሕ ኢኻ ትሰደለይ። ሕጂ ርኣይኹም፣ መራሒ ቤት ጸሎት ብምድንጓዩ ሪፖርት እንታይ መጺዎ? ጓልካ ሞይታ ኣይተድክሞ። እዚ ሰብኣይ እዚ ኸዓ ገጹ ምስ መለሰ፣ ሓንቲ ቃል ጥራሕ ተዛረብ እንዲ ኢልዎ፣ ኪድ በል ሓዊ ኢልካ ኣሎ ኢልዎ። በቃ እሱ እየ ደልየ። ኪድ ምስ በለ ኸዓ በዚ ኸዓ እንታይ ጎኒፎሞ? ወድኻ በዛ ሰዓት እዚኣ ተዛሪቡ። እታ ሰዓት እቲኣስ እታ የሱስ ኪድ ሓዊ ኢልካ ኣሎ ዝተባህለት እታ ሰዓት። እምነት፣ እምነት፣ እምነት። ከምዚ ክስታይ ከይመስለኩም፣ ከምዚ ኣመንቲ ክንከውን፣ ከምዚ ውሕስነት ዘለና ከይመስለኩም። ብእምነት ሲ ድኽምክም ክንብል ንኽእል ኢና። ዓመታት ግድምናና ገለ ኣይምጻልናን እዩ፣ ኣይውስኸልናን እዩ ገለ መለ ንኽንኣምን። ዋላ ብደገ እንድሕር እምን ኣቢሎም ክቕድሙኻ ክእሉ እዮም። ከም ዝብለኩም ዘለኹ መራሒ ቤት ጸሎት ሲ ብኻልእ ተቐዲሙ። ሓደ ግዜ ኣብቲ ህይወትና ረኣይዎ። ካህን ዘካርያስ ሲ ክሳዕ ዝኽእል ደበና ስጋዕ ዘሎ፣ ንፋስ ክሳዕ ዘሎ እንዲ ጽሊ ነይሩ። ድሓር ኣብቲ ዝተወደአ ሰዓት ኣምላኽ ከኣ በሉስ እንታይ፣ ኣብቲ ዝተወደአ ነገር ዶ መጽእ ሓቀ? ኣቦታትና እንታይ ኢሎም መሲልኩም? ምርዳእሲ ክትረድኣኒ ኢኻ፣ ክሳዕ ትረድኣኒ ግን ከተቕትለኒ ኢኻ ብልዎ። እዚኣ መጽሓፍ ቅዱስ ከይትደልይዋ ናይ ዓድና ኣብቲ የድለ። ኣብቲ ናይ ሓደ ኣቦታትና የድብለኩም። ርግጸኛታት እዮም ከም ዝረድኦም፣ ዋላ እቶም ኣቦታትና። ትድንጉ ደኣ ኾንካ እምበር ክትረድኣኒ ኢኻ። ምስ ተወዳእኻ፣ ምስ ተዳኸምካ ግን ይመጽእ እዩ ኣምላኽ። እቲ እምነት ምስ ረኣዮ፣ ምስ ተዓቀነት ይኽስታይካ ይመጽእ እዩ። ዘካርያስ ኣብ ቤተ መቕደስ ኤሎሄም፣ ኤልሻዳይ ኮ እዩ ድብል ዘሎ ክቐድስ ከሎ። ካልእ ደኣ እሞ እንታይ ክብል? ክዓጥን ከሎስ እንታይ ድብል? ኤልሻዳይ፣ ኤልሻዳይ፣ ኣዶናይ ይብል። ኣዶናይ ተመጸ፣ ኤልሻዳይ ተመጸ ኸዓ ዘየለኻ። ሓደ ሓደ ግዜ ቸክ ክንገብሮ ህይወትና ጽቡቕ እዩ። መዝሙርና ከስሕተና ይኽእል እዩ። ጸሎትና ከስሕተና ይኽእል እዩ። ንብሎ ዘበለ ልምምድ፣ ሃይማኖታዊ ልምምድ ክኸውን ይኽእል እዩ። እቲ ኩሉ ዝኽእል ተመጸስ ደየለ። መጺእዎ እንዲ እቲ መልኣኽ። ጸሎትካ ተሰሚዑ ምስ በሎ፣ ኤልሻዳይ ዝነበረስ ናይ መዓስ ጸሎት? እ? እቲ ናይ ቀደም? ኣነ ኣሪገ? ምስቲ መልኣኽ እኮ እዩ ዘረባ ሒዙ። ኣነ ኣሪገ፣ ሰበይተይ ኣሪጋ። ቀደም ደኣ ኣብቲ ፍኖተ ብርሃን የስርሕዋ ነይሮም፣ እታ ተዋስኦ ደይርስዖ። ኣነ ኣሪገ እዩ ድብል እቲ ዝሰርሓ ዝነበረ ዘካርያስ። ኣነ ኣሪገ እዩ ድብል። ኣነ ኣሪገ ሲ፣ ኣነ ኣሪገ፣ ሰበይተይ ኣሪጋ እዩ ድብል። ሕጂ በዚሕዎም እቶም ሰምዑ ነበሩስ፣ ኣንታ ሓደ ኣባሉ ዳ ኣነ ናርገ ሰበይተይ ኣራንሺ ደይ ትብል ኢሎሞ። ኣነ ኣሪገ እዩ ድብል። ኣነ ኣሪገ እዩ ድብል። ናርገ ደይ ትብል ሓደ ኣባል። ዋ፣ እቲ ኩሉ ዝኽእል ተመጸብቲ ክስታይካስ ደየለኻ፣ ደየለኻ፣ ደየለኻ። ከመይ ገይሩ? እዚ ኣነ ኣሪገ ሰበይተይ ኣሪጋ ከመይ ኢሉ ክኸውን ትብል? እሞ መልኣኽ እኮ ይመጺካ ኸዓ፣ መልኣኽ። ሽዑ እንታይ ኢልዎ መሲለኩም እቲ መልኣኽ? ኣነ ገብርኤል እየ ኣብ ቅድሚ እግዚኣብሔር ዝቐውም። እዚ ነገር እዚ ክነግረካን ከበስረካን እየ ዝመጻእኹ። ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ኸኣ ክሳዕ እዚ ነገር እዚ ዝፍጸም ዓባስ ክትከውን ምዝራብ እውን ክትስእን ኢኻ ኢሉ ኸይዱ። እዋ ማርያም ደኣ እሞ ከምኡ ዝመስል ሲ ኣይተኻትዐትን ድያ? ኣይተኻትዐትን። እሞ እዚ ካህን እዩ። ኣቦኡ ዘካርያስ፣ ኣቦኡ ኣብርሃም ይዘክር እምበር እንታይ ደኣ እሞ ቀሺ እንድዩ። ኣብርሃም ኣብ ክንደይ ድዩ ወሊዱ ዘሎ? ርኢኹም? ኣፍናን ናብራናን ጸሎትናን ናብራናን መዝሙርናን ናብራናን ሓደ ኸይከውን ይኽእል እዩ። እቲ ቤተ መቕደስ ኤሎሂም እዩ ድብል ዘሎ። ኤልሻዳይ፣ ኣዶናይ፣ ጎይታ፣ ኩሉ ከኣሊ፣ ኩሉ ፈላጢ፣ እዚ ኩሉ ቃላት እዩ ዝዛረብ ዘሎ። ኣብ መቕደስ ውሽጢ እዩ ክዓጥን ምስ ኣተወ መጺእዎ እቲ መልኣኽ። መርምረኒ ምባል ንኣምላኽ ጽቡቕ እዩ። ክንድቅስ ሓደ ሓደ ግዜ ረኣየኒ፣ ረኣየኒ። ኤልሻዳይ ምስ መጸ ዘየለኻ። ዝኣመነ ግን ይዛረብ እዩ፣ ይዛረብ፣ ይዛረብ። ሃሌሉያ። ግብረ ሃዋርያት 27 እስኪ ውፁ። 27፣ 24 ክሳብ 25። እዚ ምዕራፍ እዚ ክንሪኦ ከለና ሃዋርያ ጳውሎስ ኣብ ኢየሩሳሌም ምስ መስከረ፣ ኣብ መንጎ ሰዱቃውያንን ፈሪሳውያንን ምስ መስከረ፣ ኩሎም ክቐትልዎ እዮም ደልዮም ነይሮም። እቲ ኣኼባ ናይ ሰዱቃውያንን ናይ ፈሪሳውያንን ነይሩ። ድሓር ግን ኣምላኽ ኣእምሮን ጥበብን ህበካ እዩ፣ ብዛዕባ ትንሳኤ ሙታን ተዛሪቡ ማለት እዩ። ስለዚ ካብ ብክልቲኦም ዝቕተል ኣትሊስት ብሓዲኦም እንታይ ኮይኑ? ደገፍ ረኺቡ። ምኽንያቱ ሰዱቃውያን መላእኽቲ ትንሳኤ ዘይኣምኑ እዮም። እቲኦም ፈሪሳውያን ከዓ ትንሳኤ ብመላእኽቲ ዝኣምኑ እዮም ማለት እዩ። እፍረደኒ ኣሎ ኢሉ ብዛዕባ ትንሳኤ ምስ ተዛረበ፣ እቶም ፈሪሳውያን ዎ እዚ ኣውፅእዎ ኢሎም ብዘንቢል ገለ ገይሮም ካብታ ዋዕላ ኣውፅኦሞ። ጎይታ ሽዑ ብደገ ምስ ረኸቦ እንታይ ኢልዎ? ከምዚ ኣብ ኢየሩሳሌም ዝመስከርካለይ ከምኡ ከዓ ኣብ ሮሜ ክትምስክረለይ ይግባኣካ ኢልዎ። እዚኣ ቃል እያ። ሕጂ ህይወት ጳውሎስ ኣበይ ክረአ እዩ ሕጂ? ኣብ ሮሜ። እታ መርከብ ምስ ተሰቐላ ግን ብጣዕሚ ነውፂ፣ ብጣዕሚ ነውፂ። ድሓር መልኣኽ ከዓ መፂኡ ከዓ ኣብ ኢየሩሳሌም፣ ኣብ ሮሜ ክትበፅሕ ኢኻ ኢሉ ከዓ መሊሱ ሂብዎ። ሽዑ እንታይ ኢሉ መሲልኩም? እቲ ኣነ ዝናቱ እስኪ በሉ፣ ዘገልግሎ ንኣምላኸ እያ ትብል። ዋው! እንታይ ይቐድም ቅድሚ ኣገልግሎት? ናቱ ምዃን። ዋው! ነቲ ናቱ እዩ ድብል ዘሎ ሕጂ። እቲ ኣነ ዝናቱን ዘገልጋሊኡን ትማሊ መልኣኹ ልኢኹ እዩ። ኣብ ሮሜ ከም ዝበፅሕ ተዛሪቡኒ ኣሎ። ማዕበል ከ ከመይ እያ ትብል ዘላ? መርከብ እናወፅ ትሰባበር፣ ማይ ይኣቱ እዩ ዘሎ። ልክዕ ኣብዛ ሰዓት እዚኣ እዩ። ኣብዛ ሰዓት እዚኣ እዩ። ነቲ ቃል እግዚኣብሔር ህያው እዩ፣ ልዕሊ ኩነታት፣ ልዕሊ ማዕበል፣ ልዕሊ ንፋስ እዩ ቃሉ ኢሉ ሒዝዎ ነቲ ቃል እቲ። እታ ኣነ ዝናቱን ዘገልጋሊኡን ኣምላኸይ በዛ ለይቲ እዚኣ መልኣኹ ልኢኹ ኣብ ሮሜ ከም ዝበፅሕ ተዛሪብኒ ኣሎ። ኣነ ኸዓ ከምቲ ንሱ ዝነገረኒ ከም ዝኸውን ንኣምላኸይ። ዝኣመነ እንታይ ይገብር እዩ? ይዛረብ። ይዛረብ እዩ ዘሎ። ግዳ ህድኡ። 14 መዓልቲ ኢኹም ጌርኩም ኣሕዋተይ፣ ንብላዕ ኢሉ ሰማያዊ ኣቦ ነመስግነካ ዝብላዕ እንጌራ ስለ ዝሃብካና። ኣበይ? ንገሩኒ። ሓዚ ሓወይ፣ ሓዚ ዝሓፍተይ፣ ሓዚ ሓወይ፣ ንብላዕ። ምኽንያቱ ሓንቲ ነፍሲ ኣይትጠፍእን እያ። ዝኣመነ፣ ኣንቶ ያምፅልኩም ዶ ነይረ? ትፍለጠኒ ነይራ፣ ትስምዓኒ ነይራ። በዚኣ ኣይሰርሕን እዩ። ድሕር ኣሚንካ ሓቀኛ እምነት ይዛረብ እዩ። ኣብዚ ዘለኻዮ ኩነታት ኣብ ማዕበልሲ ንሞት ትቐርብ፣ ሓቀይ ዶ? እቲ ኩነታት ኩሉ ክትሪኦ ከለኻ ኣይትሰግርን እዩ እዩ ዝብል ዘሎ። ግና እግዚኣብሔር ተዛሪቡ እዩ፣ ክሰግር እየ ኢልካ እንድሕር ትዛረብ ኮንካ ክትሳገር ኢኻ። እቲ ትፈልጡ ዲኹም ቃላትና? ሰብ ብፍረ ከናፍሩ ይጸግብ እኳ እዩ። ካብ እቶት ከናፍሩ ከብዱ ይጸግብ እዩ ዝብል። እንታይ ንዛረብ ወሳኒ እዩ ኣብ ህይወትና፣ ኣብ ጉዕዞና፣ ኣብ መንገድና። ስለዚ እንዛረቦ ዘበለ ኩሉ ቃል ዓወት ክኸውን ኣሎ፣ ቃል እምነት ክኸውን ኣሎ። ክሰግር እየ እዩ ዝብል ዘሎ ጳውሎስ። ኣነ ግና ነቲ እግዚኣብሔር ዝበሎ ክሰምዕ እየ። ኣስሚርኩምላ ክትኮን ተስፋ ገብር። 85 ቁፅሪ 10 ድያ? 8 ድያ ደላ? ኣነ ግና ነቲ እግዚኣብሔር ዝበሎ ክሰምዕ እየ። ንዓኻ እታ ንፋስ ይድብሎ ዘሎ ጳውሎስ፣ ኣይሰምዓካን እየ። ማዕበል ኣለኻ ግን ኣይሰምዓካን እየ። ቅድሚ ንስኻ ጭራሕ ምራዕካ እግዚኣብሔር ኣብ ሮሜ ነብሰይ ክሪኣ ተዛሪብኒ እኮ እዩ ዝብል ዘሎ። ድሓር ተረኣኻስ ከምዛ ዝበላን ህድኡ ካባና ዝጠፍእ የለን ከዓ ኢልዎም። ተጠንቀቁ፣ ክሰጉር ገለ ደልዮም ክዕንብሱ ገሊኦም። ኣነ ውሕስነት የብለይን ክብሎም ጀሚሩ። ከይትዘሉ ካብዚ ሓንሳእ ጽንሑ። እግዚኣብሔር ኣብ ሓደ ደሴት እንታይ ክገብረና እዩ? ክንጽፋዕ ኢና፣ ክንግፋዕ ኢና፣ ክንቀርብ ኢና ኢልዎም። ተሰባቢራ ግን ወፂኦም። ዝኣመነ ይዛረብ እዩ። ሃሌሉያ። ጳውሎስ ኣብ ዘመኑ ካብ ክንድዚ ዝኣክል ሞት ኣድሒኑና ኢሉ። ሕጂ ኸዓ የድሕነና ኣሎ። ንዳሕራዩ ኸዓ ከም ዘድሕነና፣ ኣሜን። ብኡ እንታይ ንገብር ኣለና? ተስፋ ንገብር ኣለና። ዝኣመነ ብሩኻት ይዛረብ እዩ። ይዛረብ። በዓል ዳንኤል ንዝክሮም ኢና። በዓል ሲድራቅ ሚሳቅ ብኡ ክውደ። በዓል ሲድራቅ ሚሳቅ ዓብድኔጎስ ትዝክርዎም ኢኹም። እዚ ሲድራቅ ሚሳቅ ዓብድኔጎ ሽሞም ኣይኮነን። ኣዛርያ ሚሻኤል እዮም ዝበሃሉ ነይሮም። ግን ገዛእ ክገዝኣካ ከሎ ቀዳመይቲ ዝገብራ ሽም እዩ ዝቕይር። ሽም ጎደና፣ ሽም ሰብ ገለ እዩ ዝቕይር። ከምኡ እዩ። ካሊኦም ቀይሮምሎም በቲ ንዖም ዝርድኦም ኣብድኔጎ ገለ ኢሎሞም። ቀዳማይ ሽሞም ናይ ዓዶም በዓል ኣዛርያ እዮም። እዞም ሰባት እዚኦም ኣምላኽ ኣለዎም፣ ሓቀኛ ኣምላኽ። ናቡኮደነጾር ግን ናቱ ምስሊ ኣቑሙ እንታይ ኢልዎም? ክትሰግዱ ኣለኩም ኢሉ። ደዓር ኩላ ህዝቢ ክትሰግድ ከላ ንሶም እቶም ሰለስተስ ደው ኩሉ ሰብ ተደፊኡ ከሎ ድሓር ተቆጢዑ ንጉስ። ኣብፂሖምሉ እዚ ኩሉ ህዝቢ ክሰግድ ከሎ ነቲ ዘቆምካዮ ምስሊ፣ እዞም ሰለስተ ግን ኣይሰገዱን ትኽ ምስ በሉ እዮም ኢሎሞ። በሉ ሕጂ ኸዓ እንደገና ኢሎሞ። ከምኡ ዝኣመሰለ ከም ዝገብር ተዛሪቡ ንሲድራቅ ሚሳቅ ዓብድኔጎን እቲ ንጉስ ከምዚ ኢሉ መለሰሉ፣ ወንጉስ በዚ ነገር እዚ ምላሽ ክንህበካ ኣየድልየናን ኢሎም። ድሓር ሓደ ውዕል ወፂ፣ እቲ ውዕል ዝመፀ ኸዓ ዘይሰገደ ናብ ምንታይ ክድርበ? ናብ ጉሑር ሓዊ ክድርበ። ሕጂ እንታይ እዮም ክገብሩ እዞም ሰባት እዚኦም? ካልኣይ ግዜ ተገይሩ፣ መሊሶም ከዓ ትኽኢሎም። ደው ብድሕሪኡ ኢሉ ሽዑ ንጉስ፣ መን እዩ እቲ ኣምላኽ ዘድሕነኩም ንዓኹም ኢልዎም። ኣምላኽና ከድሕነና እዩ። እታ ጽብቕቲ ዘረባ ናቶም ፍቓድ ኣምላኽ ከዓ ዝተመርኮሰት ዓይነት ገይሮም ኣቕሪቦማ። ካብቲ ንስኻ እተዳልዎ ሓዊ ሪኢኹም፣ እቲ እነምልኾ እግዚኣብሔር ንሱ እንታይ ክገብረና እዩ? ከድሕነና እዩ። ከድሕነና እንተዘይፈተዎ ግን እንታይ ማለት እዩ? ፍቓዱ በዚኣ ክንሓልፍ እንተ ደኣ ኮይና ነታ ንስኻ ዘቆምካያ ምስሊ ኣይንሰግድን ኢና። ሃሌሉያ። ሽዑ ንጉስ እንታይ ኢሉ መሲልኩም? ሸውዓተ ዕፅፊ ኣንድድዎም እሺ ኢሉ ኣፀቢኦም ክጠፍኡ ኢሉ እኳ እዩ ገይርዋ። ብድሕዛ ዘረባ እዚኣ እያ እታ ሸውዓተ ዕፅፊ ኣንድድዎ ኮሪ ማለት እዩ። ሓሪቑ እንድዩ በሉ ኣፀቢቕኩም ባግባግ ኣብልዎ እቲ ዘድሕኖም ክርኢ ኢሉ እኳ እዩ። ሸውዓተ ዕፅፊ ናይቲ ዝነደደ እሱ እውን ማእኸለ ንሰብሲ እንታይ እሞ ማእኸለ ግን ትኹራስ እንታይ ኣምፂእሉ? ሸውዓተ ዕፅፊ ጌርኩም ኣንድድዎ እቲ ዘድሕኖም እግዚኣብሔር ከዓ ክሪኦ እየ ካብ ኢደይ ዘናግፎም ኢሉ። ርኢኹም ዝኣመነ እንታይ ዝገብር? ይዛረብ እዩ፣ ከድሕነና ይኽእል እዩ። ቋፂሩ ብክዳኖም ደርቢዎም። ድሓር ክርኢ ኢሎም ተኸዱ ከዓ ተፈቲሖም። ጌጋ ክልኣልና እምበር ሰለስተ ደይኮንና ንደርቢና፣ ኣሲርና ደይኮንና ንደርቢና። ኣሲርና እባ። እሞ ተፈቲሖም ንሪኦም ኣለና። ሰለስተ ደይኮንናን ደርቢና? እወ ሰለስተ። ኣርባዕተ ደኣ ኮይኖም። እቲ ራብዓይ ከኣ ወዲ ኣምላኽ ይመስል። ክብሪ እስከ ሃቦ ንጎይታ። ሃሌሉያ። ወዲ ኣምላኽ ይመስል። እቲ ራብዓይ እንታይ ይመስል? ወዲ ኣምላኽ ይመስል። እግዚኣብሔር ንሓዊ ብሓዊ እዩ ደጥፍእ። ግደፍዎ እንዶ እዚ ክስታይ ቢምቦር ይኮነን። እግዚኣብሔር ንሓዊ ብማይ ከጥፍእ ግደፍዎ። ንሱ ንባዕሉ ሓዊ እዩ። ኣብቲ ማእከል ሓዊ ንሓዊ ብሓዊ ኣጥፊኡ እዩ ኣብኡ ብህያውነት ደው ኣቢልዎ። ሃሌሉያ። ዳንኤል ኣብ ጉድጓድ ኣናብስ ምስ ተደርበየ በቃ ኣምላኽ እንተደልዩ ንበጊዕ ኣንበሳ ገብር፣ ነንበሳ ከዓ በጊዕ ይገብር። እንታይ ክትብሎ ኢኻ? ሓንቲ ነገር ክነግረኩም፣ ብጽድቂ ዝቆመ ህይወት እንድሕር ደኣ ኣለና ዝጎድእ ኣይጎድኣካን እዩ። የሱስ ክርስቶስ 40 መዓልትን 40 ለይትን ኣብ ማእከል ኣራዊት ነበረ እዩ ዝብል። ጽድቂ ግን ኣፍ ኣራዊት ይዓጹ። ዳንኤል ብጽድቂ ነይሩ፣ ኣብ ጉድጓድ ተደርብዩ፣ ጽድቂ ኣፍ ኣንበሳ ይዓጹ። ኣዳም፣ ኣዳም ኣንበሳ ሕለፍ፣ ንስኻ ሽምካ ኣንበሳ እዩ። መጽእ ዋዕሮ ንስኺ ኺዲ ሕለፊ። መጽእ ነብሪ፣ ዋ፣ ርእሶም ሒዙ እኳ እዩ ሽም ኣውፂሎም። ኣብ ጽድቂ ዝጓዳእ ነገር የለን በልዎ ነቲ ጣኹም። የለን፣ የለን። ኣብ ጽድቂ ዝጓዳእ ነገር የለን። መዓስ እዩ ኩሉ ተባላዒ ድኸውን? ስምዑ፣ ስምዑ፣ ስምዑ። ኣዳም እቲ ትእዛዝ ምስ ኣፍረሶ እንታይ ኮይኑ ኩሉ? ናይ ቤት እንስሳ፣ ናይ ኣራዊት እንስሳ ክንብሎም ጀሚርና። ንኣምላኽ ብምግዛእ ነገራት ንገዝእ፣ ንኣምላኽ ተዘይተገዚእና ነገራት ኣይገዝኡናን እዮም። እዚኣ ክነስምረላ ኢና። ንኣምላኽ ዝግዛእ ህይወት ተለና ነገራት ኩሎም ይግዝኡና። ስለዚ ንገዝእ በሉ፣ ንኣምላኽ ተገዚእና ኢና። ኣሜን። ብጽድቂ ዝኾነ ህይወት ስለ ዝነበሮም እዮም እቲ ዝጎድእ ዘይጎድኦም። ኣታ ዳንኤለየ ክድርብዮ እኮ ይደለየ፣ ቁኑዕ ሰብ ከም ዝኾነ ፈልጥ እኳ እዩ። እቲ ኩሉ ግዜ ተገልግሎ ኣምላኽካስ ኣፍ ኣናብስ ክዓጹ ዶ ከኣለ ኢልዎ። እወ ከኣለ፣ ኣይጎድኡንን ከኣለ። ኣታ ንኣምላኽ እስከ ክብሪ ሃቦ። ሃሌሉያ። ካብቲ ጉድጓድ እኳ ነዞም ኣናብስ፣ በቃ ነዞም ኣናብስ ወላ ሓንቲ ክስታይ ኣየበለን፣ ሒዝዎም እኮ እዩ። ኣይጎድኡንን። በቃ መተርኣስ ከማን ኮይኖምን ሓዲሮም። ኣሜን፣ ኣሜን። እቲ ኩሉ እንታይ ትገብሮ? ኩሉ ግዜ እተገልግሎ ኣምላኽካ ከድሕነካ ዶ ከኣለ? እወ ከኣለ። ኣፍ ኣናብስ ዓጽዩ። ዘይባልዑ ኮይኖም ኣይኮነን። እቶም ዝደርበዩ ምስ ተደርበዩ ተበሊዖም እዮም። ዘይበልዑ ስለ ዝኾኑ ኣይኮኑን። ጽድቂ፣ ቅድስና ኣብ ህይወትና እንድሕር ኣሎ፣ ዝጓዳእ ዘበለ ኩሉ ኣይጎድእን እዩ። 40 መዓልትን 40 ለይትን ኣብ ማእከል ኣራዊት ነበረ። የሱስ ዝጾመሉ ዝነበረ ቦታ ኣራዊት ዝነበርዎ ቦታ እዩ። ጽድቂ ግን ይሕሉ እዩ። ዳዊት ሓጢኣት ምስ ገበረ ስምዑ። ኣብቲ 51 መዝሙር እንታይ ኢሉ ዘሚሩ? መካበብያ የሩሳሌም ንደቕ ኢሉ። ሓጢኣት ሓጹርካ እዩ ዘፍርሶ። ጽድቂ ኸዓ ሓለዋ እዩ። ጽድቂ ሓለዋ እዩ። ንምንታይ ዘፍርሕ ይኸውን? ንምንታይ ጀጁ? ንምንታይ ይሃድም? ማዕጾ ዓጺና እኮ ኢና ንድቅስ። ማዕጾ እኳ እዩ በጥ ዘብለና። ሰብ ሓጢኣት ምስ ገበረ ሓጹሩ እዩ ድፈርስ። ጽድቂ እንተለዎ ኸዓ ሓጹር ኣለዎ። ካብ ኣዳም ጀሚርኩም ብዳንኤል ሕለፉ፣ ናብ የሱስ ምጹ። ጽድቂ ስለ ዝነበሮም እቶም ዝባልዑ ገዚኦሞም። ጎይታ ይባረኩም። ኣድኪመኩም ኣለኹ ሎም መዓልቲ። ኣምላኽ ይባረኽ። ንፓስተር ይጸልየልና። ኣምላኽ ይመስገን። ከምዚ ዝኣመሰለ ግዜ ዝሃበና እግዚኣብሔር ስሙ ብሩኽ ይኹን። እስከ ብእልልታን ብጣቕዒትን ባርኹ። ሃሌሉያ። ጎይታ ይባረኽ። ጎይታ። ጎይታ ይባረኽ። ኣነ ይፈርሕ ኣለኹ። ያ፣ ብጣዕሚ ይፈርሕ። ይገርመኩም እዩ። ኮፍ ኢለ ክዝረብ ከሎ ብጣዕሚ እንዳፈራሕኩ ከይደ። እቲ ቃል ሓቂ ይንገር ኣሎ። ንሰምዖ ከኣ ኣለና። ከምዚ ኣብ ሲነማ ከይዶም ኢንተርቴይን ኮይኖም ኣለካ ምሽ? ብ81 ዓመተ ምህረት ኣብ ሮማ ነይሮም እሞ፣ ድሓር ሲነማ ክንርእየካ ኢሎም ወሲዶም፣ ይስሕቁ፣ ስሕቁ ነይሮም። ድሓር ክንወጽእ ከለና፣ "እንታይ ኢኹም ርኢኹም ትስሕቁ?" ኢሎምስ፣ "ዘይስሕቅ ነገር ኣርኣኻን" ኢሎምኒ። ኣነስ ካልእ ነገር እየ ርእየ ኢለዮም። ንህይወተይ ዝኸውን ነገር ሲ ሓደ ነገር ርእየ ኢለዮም። እዝን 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 ርእየ ኢለ፣ "ዎ፣ ንስኻስ ገለ ኣለካ" ኢሎም እቶም ዝኸዱ ሰባት ማለት እዩ። እግዚኣብሔር ይዛረብ ኣሎ፣ ኣሕዋተይ። ንሕና ኸኣ ኣብዚኣ ውፅእ ምስ በልና ከም ቀደምና ንነብር። You know፣ ተዃሪና ንኸይድ። ተረጋጊጽና ንኸይድ። ኣይገርመኩምን? ኣነ ንዘይርዳእ ነገርስ እዚ እዩ በቃ በል። ብፍላይ ኣብ ቤት እግዚኣብሔር ኣምላኽ፣ ኣብዚኣ ሓንቲ ክንከውን፣ ኣካል ክንከውን ኣብ ዝጸዋዕናላ ቦታ እዚ ተረጋጊጽካ ክትከይድ። ሒነ ክትፈዳደ ዒሕ ክትብል። ከመይ የፍርሕ? ኣይገርመኩም? እዚ ቃል እዚ ዕዳ እዩ ንዓይ። ንዓኹም እንታይ ከም ዝኾነ ኣይፈልጥን። ንዓይ ግን ዕዳ ኮይኑኒ ኣሎ። እዚ ክንገር ዝቐነየ ቃል ንዓይ የፍርሐኒ ኣሎ። ይልምነኩም ኣለኹ ኣሕዋተይ። ከተስተውዕሉ እሞ ኣስተውዒልና ኸኣ ክንነብረሉ። ብዛዕባ ኣብርሃም ክንገር ከሎሲ ይገርመኒ ነይሩ፣ ይገርመኒ። ብእውነት ይገርመኒ። ዘይፈልጦ ታሪክ ኣይኮነን። ክንደይ ዓመት ደንቢበዮ። ግን ሕጂ ግና ንዓይ ሓድሽ ኮይኑስ ይንገረኒ ነይሩ። ይስሐቅ ካብ ምንታይ ወፂኡ ኢሉና? ካብ ዝሞተ፣ ካብ ዝሞተ ህይወት ወፂኡ። እቲ ካብ ዝሞተ ህይወት ዝወፀ ደኣ እሞ ደኣ እንደገና እግዚኣብሔር ከተስኦሲ ካልእ ኢሉ ይኣምን ነይሩ ኢልዎ ነው። እቲ ቃልሲ ይፈስስ ኣሎ እብለኩም ኣለኹ። ኣሕዋተይ፣ በጃኻትኩም ኣብ ህይወትና ገለ ነገር ሕርኽርኽ ዝብልና ነገር እንተ ኣሎ፣ ብዛዕባ ሓውና፣ ብዛዕባ ሓብትና ዝስምዓና ነገራት እንተ ኣሎ ኮይኑ፣ እዛ ሰዓት እዚኣ ትኹነልኩም፣ ለውጢ ትኹነልኩም ሎም መዓልቲ። ኣሜን። ያ፣ ሎም መዓልቲ ትንሳኤ ትኹነልኩም እሞ፣ እስኪ ንሓውኹምሲ ብእውነት ሕዝ ኣቢልኩም "I love you, I love you" በልዎ እስኪ። በልዋ። ኣይትሕለፈና እዛ መዓልቲ በሉ። ኣይትሕለፈና። እዛ መዓልቲ እዚኣሲ ኣይትሕለፍኩም ኣሕዋተይ፣ ኣይትሕለፍኩም። ምክንያቱ እግዚኣብሔር ሓሳባቱ ኣይቅይር፣ ቃላቱ እውን ካልኣይ ግዜ ኣይጸሓፍን ናይ እግዚኣብሔር። ከምቲ ዘለዎ ቃል እግዚኣብሔር ኣምላኽ ተነጊሩና ኣሎ። ሓቀይ ዶ? ያ፣ ክንገረና ካብ ዓርቢ ጀሚሩ ዝቐነየ ቃላት ሲ ንዓይ ዕዳ እዩ። ንዓኻትኩም ከመይ ከም ትወስዶ ከም ዘለኹም ኣይፈልጥን ኣለኹ። ስለዚ ሎም መዓልቲ እንታይ ይልምነኩም ኣለኹ? ቅድም ተሲና ንስሓ ንእቶ ኣብ ቅድሚ እግዚኣብሔር ኣምላኽ። ካልኣይ፣ ነቲ ብጻይና፣ ነታ ብጸይትና ሎሚ እግሮም ሒዝና ድዩ? ኣብ ቅድሚ ዓሚ ኣብ ኖርወይ ነይረሲ፣ ድሓር፣ ድሕርቲ ስብከትሲ ግርም ኢሉ እቲ ፓስተር ከይዱስ ማይ ሒዙ መጺኡ። ፓስተር ኣቤል ማለት። ድሓር ማይ ሒዙ ምስ መጸስ ኣይተወደን ስብከት፣ ማይ ቀሪቡ ርኢናዮ፣ ሳንኬሎ ሒዙ ማይ ሒዙ ነይሩ። ድሓር እቲ ትምህርቲ ብጣዕሚ ንኩላህና ዝትንክፍ ነይሩ፣ ንኩላህና ተንኪፉና። ነዚ ሸሓኒ ምጽኡስ፣ "ኣታ ክስቶ ሓወይ" ኢልዎ። ቀዳማይ ኣብ ናይ ኣባላት ኣኼባሲ ተሪር ዘረባ ተለዋዊጥና ነይርና እሞ፣ ሎም መዓልቲ በጃኻ እግርኻ ክሓጽበካ ኢሉ ለሚኑ ወሲዱ ሓጽቦ ነይሩ። ድሓር ኩሉ ሰብ በኽዩ ይዝከረኒ ኣነ። እዚኣ እያ ተድልየና ዘላ ኣሕዋተይ። ከም ምስማዕሲ ከማና ዝሰምዐ ቃል ኣምላኽ ዘሎ ኣይመስለኒ። ሎሚ መዓልቲ ትንሳኤ፣ መዓልቲ ለውጢ፣ መዓልቲ ሓጎስ ትኹነልና። እቲ ከሳግር ዝኽእል ኣምላኽ እዩ። ሮምስ ክበጽሕ ከም ዝኽእል መርከብ ትሰባበር ኣላ፣ ሪዋ እንድዩ። ንታሕቲ ካ ዝርኢ ዘሎ እንታይ እዩ? ባሕሪ ይጥምት ዘሎ። ኣብኡ ካ እንታይ ይጽበ ኣሎ? ዓሳ ይጽበ ዘሎ ኣይኮነ? ኣነ ዝገርመኒ ኻስ ነቶም ክሃድሙ ዝግብኦም፣ ክሃድሙ ዝኽእሉ ሲ ከይሃድሙ። ንሶም እንተሃዲሞምስ ንሶም ከዓ እንታይ ክትኮኑ ኢኹም? ክትጠፍኡ ኢኹም ኢሉ ሃዋርያ ጳውሎስ ኣይኮነን? ዘገርም ነገር። ከመይ ዝኣምሰለት እምነት። እግዚኣብሔር ንኹልኹም ንዓኹም እንታይ ገይሩ እዩ? ሂቡኒ ኢልዎም። ያ፣ ኣሕዋተይ፣ ሎም መዓልቲ ትንሳኤ ትኾነልና። ይልምነኩም ኣለኹ ብስም ጎይታ ኢየሱስ ክርስቶስ። ገለ ውሽጥና ሕርኽርስ ዝብለና ነገር ኣሎ ኮይኑ፣ ብእውነት ሕርኽርስ ዝብለ ነገር ዝህሉ ሲ፣ ኣነስ ነቶም ሕርኽርስ ዝብሉ ዝበልኩ ጸዊዐስ ኣእጋርኩም ሓጸብኩኹም የብለይን። ግና ብእውነት ሓቂ የብለይን፣ ኣብ ቅድሚ ጎይታ የብለይን። ሓፍ ኢልና ግና እስኪ ሎም መዓልቲ ኣብ ቅድሚ እግዚኣብሔር ኣምላኽ፣ ጎይታ ኣምላኽ፣ ሓደ ህዝቢ ኮይና፣ ሓደ ኣካል ኮይና ኣብ ቅድሚኻ ክንመላለስ፣ ክንደጋገፍ፣ እቲ ሓደስ ካብቲ ሓደሲ ክቡር ምዃኑ እንዳረኣናስ ክንመላለስ፣ ሓወይ ክቡር ምዃኑ፣ ሓብተይ ክብርቲ ምዃና ተረዲኡና እስኪ ብእውነት ካብዛ መዓልቲ እዚኣ እስኪ ውሳነ ንግበር እስኪ ኣሕዋተይ። ይከኣል ድዩ? በጃኻትኩም ከኣል ሓብ እሞ ንበል፣ ሓብ ንበል እስኪ። ያ። ኣእዳውና ኣልዒልና እስኪ ኣብ ቅድሚ እግዚኣብሔር ኣምላኽ ሎም መዓልቲ ምጅማር ትኾነለይ ኣምላኽ ንበል እስኪ። ሎም መዓልቲ ምጅማር ትኾነለይ፣ ዝሓለፈ ይሕለፍ። ያ፣ ሓወይ ክቡር፣ ሓብተይ ክብርቲ፣ ጎይታ ከምቲ ዝበለና ኣካል ክንከውን፣ ቤተሰብ ክንከውን፣ ኣብዚ ቤተሰብ፣ ኣብ ሰማይ ቤተሰብ መኣዲ ክርስቶስ ይጽበየና ከም ዘሎ እናተረድኣና፣ እናተረድኣና፣ ቃል እግዚኣብሔር ኣምላኽ ፈሲሱ ንኸንቱ ከይከውን ሓደራ። ሰብ ዕዳ ኢና ሎም መዓልቲ ብለኩም ኣለኹ ኣሕዋተይ። እዚ ቤተክርስትያን እዚ ዕዳ ኣለዎ ሎም መዓልቲ ብለኩም ኣለኹ። ንናሳሕ ንጸሊ። ኣንታ ኣምላኽ ሰማይ ኣይትገድፈናን እብለካ ኣለኹ ሎሚ። ኣብ ቤተ እግዚኣብሔር ዓመታት ቆጺርና ክንከውን ንኽእል ከም ዝተባሃለልና፣ ነቲ ቃሉን 1000 ግዜ ኣንቢብናዮ ንኸውን ኢና። ግናኸ ኣምላኽ እንተዘይስተውዓልናዮ ሲ፣ ከምቲ ቤት መቕደስ ከጽሪ ከሎ ወድኻ ኢየሱስ ክርስቶስ፣ ጽሑፍ ከም ዘሎስ ዘከሩ ተባሃለ፣ ከምኡ ኢና ክንከውን እሞ፣ ወኣምላኽ ሎሚ ርድኣና። ምዝካር ዘይኮነስ ሎሚ ክንነብሮ፣ ህይወትና ኮይኑ ክንመላለስ፣ ጉዳይና ኮይኑስ ወኣምላኽ ክንገብሮ ርድኣና። ዘገርም ነገር ኣሎና እግዚኣብሔር ኣምላኽ ካባኻ ክንረኽቦ ንኽእል። ክብሪ ኣሕዋትና እግዚኣብሔር ኣምላኽ፣ ክብሪ ኣሓትና፣ ይቕረ ምባል እግዚኣብሔር ኣምላኽ ኣብ ማእኸልና፣ ኣብ ማእኸል ህዝብና ግበር። ይቕረስ ነዊሕ ከኸደና ክእል እዩ ኣምላኽ። እግዚኣብሔር ኣምላኽ ይቕረስ ነዊሕ ከኸደና ክእል እዩ ጎይታ። ርድኣና ብኢየሱስ ክርስቶስ ስም። ክጽብኦ እሞ ክትጽልየልና ይበዓሉ። ና ጸሊኻ ኣምላኽ ባረኽ። ኩላህና ክንጽሊ ኢና፣ ጎይታ ይባረኽ። ኩላህና ክንጽሊ ኢና፣ ንጸሊ ኩላህና። ብእውነት ኣብ ልብኹም ዝስምዓኩም ሎሚ ኣራጊፍኩም ኺዱ፣ ኣራጊፍኩም ኺዱ፣ ኣራግፍዎ እብለኩም ኣለኹ ኣሕዋተይ። ሓንቲ ነገር ሒዝኩም ከኣ ኣይትኺዱ። ዕዳ ኣይኩንኩም ዝተነግረ ቃል ኣምላኽ እዚ። ዕዳ ኣይኩንኩም፣ ኣራጊፍኩም ኪዱ። እግዚኣብሔር ኣምላኽ ይባረኽ። ኦ ሃሌሉያ። ኣሜን። ሃሌሉያ። ሃሌሉያ። ናይ ትንሣኤ መንፈስ፣ ንክርስቶስ ካብ ሙታን ዘተንሳእካ መንፈስ፣ ካብ ሞት ነገር ኣተስኣና፣ ካብ ዘይጠቅም ነገር ኣተስኣና። ንጽልይ ኣለና፣ ወእግዚኣብሔር፣ ብናይ ቃልካ ሓይሊ፣ በቲ ዝተነገረ፣ በቲ ዝተዘርበ፣ ካብቲ ካብ ኣፍካ ብዝወፀ፣ ሎም መዓልቲ እግዚኣብሔር ምቅናዕ ክኸውን እጽልይ ኣለኹ። ብኢየሱስ ክርስቶስ ህያው ስም፣ ከምቲ ንስኻ እትደልዮ፣ ከምቲ ንዓኻ ባህ ዘብለካ ኮይንና ክንመላለስ ክትረድኣና እጽልይ ኣለኹ። ብኢየሱስ ክርስቶስ ህያው ስም፣ ኩሉ ዘይጠቅም ነገርና ሓሰር ዘበለ ብናይ መንፈስ ቅዱስ ሓዊ ይበላዕ። ከንቱነት ዘበለ ዝበልዕ ሓዊ ካብ ሰማይ ይምጻእ። ዘይጠቅም ነገርና ዝበልዕ፣ ሓሰር ነገርና ዝበልዕ፣ ከንቱነትና ዝበልዕ ሓዊ መንፈስ ቅዱስ ካብ ሰማይ ይምጻእ። ንጽልይ ኣለና፣ ወእግዚኣብሔር ኣጽርየና፣ ኣጽርየና፣ ወእግዚኣብሔር ኣጽርየና፣ ካብ ድኻም ኣጽርየና፣ ካብ ውድቀት ኣጽርየና፣ ካብ ንሓድሕድና እግዚኣብሔር ዘይምቅብባል ኣጽርየና። ንጽሊ ኣለና፣ ወእግዚኣብሔር በርቲዕና ምእንቲ ክንወፅእ፣ ከም ጭፍራ ምእንቲ ክንወፅእ፣ ኣብ ሰፈር ጸላእትና ኣቲና ምእንቲ ክንዘምት፣ ነቲ ቃልካ መታን ክንገብሮን ክንሕልዎን እጽልይ ኣለኹ። እግዚኣብሔር ናይ ብርታዐ መንፈስ ሃበና። ጉልበትና እግዚኣብሔር ብኣኻ ይተሓደስ እጽልይ ኣለኹ። መንፈስ ቅዱስ እስኪ ጸልዩ ኩልኹም። ከንቱነተይ ብላዕ እስኪ በልዎ። ዘይጠቅም ነገር ሓዊ ኢኻ እስኻ ብላዕ በልዎ። ኣጽርየኒ ንበሎ እስኪ። ሃሌሉያ። ኣጽርየና ወእግዚኣብሔር፣ ኣጽርየና ክንጸሪ። ኣተሲእካኒ ኢኻ ክትስኤ ከም ተጻሕፈ፣ ኣልዕለኒ ክልዕል እየ ከም ዝተጻሕፈ፣ እስኻ ኢኻ ትገብሮ ብሩኽ መንፈስ ቅዱስ። ኣተስኣና፣ ኣተስኣና ካብ ከንቱነት፣ ኣተስኣና ካብ ዘይጠቅም ነገር፣ ኣተስኣና ካብቲ ንስኻ ዘይትደልዮ ነገር። እጽሊ ኣለኹ በዚ መዓልቲ እዚ እግዚኣብሔር ከምቲ ንዓኻ ባህ ዘብለካ እዙዛት ውሉድ ክንከውን፣ መፍቀርቲ ውሉድ ክንከውን፣ ትሕትና ዝተዓጥቁ ውሉድ ክንከውን፣ ብይቕሬታ ዝተሰለሙ ሰባት ክንከውን ርድኣና ኢለ እጽሊ ኣለኹ። ብሩኽ መንፈስ ቅዱስ ኣብዛ ማሕበር እዚኣ ናትካ መንፈስ፣ ናትካ ንፋስ ይንፈስ፣ ይንፈስ፣ ንፈስ እስኪ በልዎ። ብሩኽ መንፈስ ቅዱስ ኣብዚ ጉባኤ እዚ ንፈስ፣ ንፈስ። እቲ ጥዑም መኣዛና ምእንቲ ክወፅእ፣ ከምቲ ንፋስ ምስ ሓገዞ ሓደ ተኽሊ መኣዝኡ ዘውፅእ እግዚኣብሔር ጽቡቕና ምእንቲ ክወፅእ ብሩኽ መንፈስ ቅዱስ ንፈስ፣ ንፈስ። ኣብ ነገራትና ንፈስ፣ ኣብ ቁትን ነገርና ንፈስ፣ ኣብ ተስፋ ዝቆረጽናሉ ነገር ንፈስ፣ ኣብቲ ዝሞተ ነገርና ንፈስ፣ ኣብቲ ንዓኻ ዘየኽብር ነገር ንፈስ፣ ክትስእ ነገርና ንፈስ። ንጸሊ ኣለና በሰዓት እዚ። ደሃይ ካብ ሰማይ ኮነ ከም ዝተጻሕፈ ኣብዚ ቤት እዚ ዝመጽእ ደሃይ ካብ ሰማይ ይኹን። ዘገጣጥም ደሃይ ካብ ሰማይ ይምጻእ። ከም ጭፍራ ከም ሓደ ገይሩ ደው ዘብል ደሃይ ካብ ሰማይ ይምጻእ። ከምቲ ኣብ ሃዋርያት ግዜ እውን ብድንገት ዝመጸ ነታ ዝመልእዋ፣ ነታ ዝነበርዋ ቤት ከኣ መንፈስ ቅዱስ መልኣ ከም ዝተጻሕፈ ዘጋጥም ትብዓት ዝህብ መንፈስ ይወሃበና እጸሊ ኣለኹ። ከም ጭፍራ ኢድ ንኢድ ተተሓሒዝና ኣብ ቅድሜኻ ደው ክንብል እግዚኣብሔር ሎም መዓልቲ ስለ ዝረዳእካና ተመስገን። ሃሌሉያ። ጎይታ ንኣኻ ከኽብር ለይቲ ምስ መዓልቲ ክተግህ፣ የሱሰይ ኣሰርካ ክስዕብ ክዕወት መታን ክስዕር፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ። ጀሚረ ብጽቡቕ ደግፈኒ ጉያይ ክውድእ፣ እቲ ብሩኽ መንፈስካ ኣብ ጸጽባሕ ምልኣኒ ኢኻ። ጎይታ ንኣኻ ከኽብር ለይቲ ምስ መዓልቲ ክተግህ፣ የሱሰይ ኣሰርካ ክስዕብ ክልወጥ መታን ክስዕብ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ። እመጽእ ኣሎ መርዓዊ፣ ንጉስና የሱስ መጽእ እኮ እዩ ዘሎ። ጀሚረ ብጽቡቕ ደግፈኒ ጉያይ ክውድእ፣ እቲ ብሩኽ መንፈስካ ኣብ ጸጽባሕ ምልኣኒ ኢኻ። እስኪ ንበል። ጀሚረ ብጽቡቕ ደግፈኒ ጉያይ ክውድእ፣ እቲ ብሩኽ መንፈስካ ኣብ ጸጽባሕ ምልኣኒ ኢኻ። ጀሚረ ብጽቡቕ ደግፈኒ ጉያይ ክውድእ፣ እቲ ብሩኽ መንፈስካ ኣብ ጸጽባሕ ምልኣኒ ኢኻ። ጎይታ ንኣኻ ከኽብር ለይቲ ምስ መዓልቲ ክተግህ፣ የሱሰይ ኣሰርካ ክስዕብ ክዕወት መታን ክስዕር፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ። ጎይታ ንኣኻ ከኽብር ለይቲ ምስ መዓልቲ ክተግህ፣ የሱሰይ ኣሰርካ ክስዕብ ክዕወት መታን ክስዕር፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ። ጀሚረ ብጽቡቕ ደግፈኒ ጉያይ ክውድእ፣ እቲ ብሩኽ መንፈስካ ኣብ ጸጽባሕ ምልኣኒ ኢኻ። ጎይታ ንኣኻ ከኽብር ለይቲ ምስ መዓልቲ ክተግህ፣ የሱሰይ ኣሰርካ ክስዕብ ክዕወት መታን ክስዕር፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ፣ ክትመጽእ ከሎኻ ብግርማ ብኣይ የሱሰይ ደስ ክብለካ። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ይባረኽ። ነዚ ዘሎ መንፈስ ሒዝና ብሓቂ ክንስጉም፣ ናይ ክርስትያን ስራሕ ክንሰርሕ፣ እምነትና ብግብሪ ክግለጽ ክሓልፍ እዚ ይላቦ ሓደራ ይብለኩም። ኣምላኽ ይባርኩም። ሓውና እግዚኣብሔር ኣምላኽ ይባርካ። ጎይታ ብኣኻ ገይሩ ስለ ዝዛረበና። ጽባሕ ከኣ ሰዓት 10 ክህልወና እዩ። ከምኡ እውን ድሕሪኡ ምሳሕ ኣለና። ዝጸራረ ነገር ይህሉ እዩ ኣብዚ እሞ ሓደራ እቶም ኣጓብዝ ዘለኹም፣ ኣጸራሪኹም ክትከዱ። ኣብ ደገ ብዙሕ ነገራት ፋሕ ኢሉ ስለ ዘሎ፣ ከምኡ እውን እቲ ጠዋሉ እንደገና ክዳሎ ድዩ ሓቀይ? ያ፣ እቶም ኣጓብዝ ከምኡ ጌርኩም ክትከዱ ይላቦ። ኣምላኽ ገጹ የብርሃልኩም። ያ፣ ብእውነት ኣነ እብለኩም ኣለኹ፣ ሓላፍነት ኢና ተቐቢልና ንኸይድ ዘለና። ኢንተርቴይንድ ኮይንና።